ኣብዚ ናይ ጸሎት ከንቅሓና፣ ብሰናይ ምግባር ከንቅሓና፣ ግብሪ ኣምላኽ ብምግባር ከንቅሓና እግዚኣብሄር። በቃ፣ I don't know፣ እዚ ቃል እዚ ክሓስቦ ከለኹ ኣሕዋተይ፣ በቃ፣ ዓቢ ምጽኣት ከም ዘሎ ንፈልጥ ኢና። ምምጻእ ናይ የሱስ ክርስቶስ ከም ዘሎ ንፈልጥ ኢና። ግን ቅድሚ ጎይታ ምምጽኡ ድማ ናይ ግልና ምንጣቕ ዝበሃል ነገር ከ ኣሎ። ብግልና ቀዲሙ ናብ ጎይታ ዝኸይድ ሰብ ክህሉ ይኽእል እዩ። ብርግጽ ድማ ኣሎ፣ ብዙሓት ስለ ዘፋነና። ግን እስኪ ሎሚ ጎይታ በቃ ክረድኣና ሓደ ቃል ከንብብ እየ ኣብ ራእይ እሞ፣ እግዚኣብሄር ይመስገን። በዚ ቃል እዚ ክንጽሊ ኢና ኣሕዋተይ። ኣብ ራእይ ምዕራፍ 16፣ ሃሌሉያ፣ ፍቕዲ 15 ከምዚ ይብል፣ ከምዚ ዝብል ቃል ኣሎ። "እንሆ ከም ሰራቒ እመጽእ ኣለኹ፣ ጥራዩ ምእንቲ ከይከይድ ንሕፍረቱ እውን ከይርእይዎ እቲ ዝነቅሕ" ኢሉ። እንታይ ኢሉ? እቲ ዝነቅሕ፣ ክዳውኑ እውን ዝእርንብ ብፁዕ እዩ ኢሉ። እቲ ዝነቅሕ፣ ኣሕዋተይ፣ of course ብጸሎት ክንነቅሕ ኣለና። ምንቃሕ ግን ብጸሎት ጥራይ ኣይኮነን። ኩሉ ግዜ ህይወትና በቃ ናይ ጸሎት ሰብ ዝበሃል ኣሎ። ናይ ጸሎት ሰብ ኩሉ ግዜ ዝንብርከኽ ጥራይ ማለት ኩሉ ህይወቱ ጸሎት፣ ሰናይ ይገብር፣ በቃ ጽቡቕ ነገር ይሓስብ። ኣብ ቅድሚ ኣምላኽ እዚኣስ ንኣምላኽ ተጉህዮ ድያ እናበለ፣ እዚኣስ ኣብ ቅድሚ ኣምላኽ ከመይ እያ እንዳበለ፣ እዚ ናይ ጸሎት ሰብ ይበሃል። እናጸለኻ ጽቡቕ እንድሕር ደይትገብር ኮንካ፣ ሃሌሉያ፣ ከም ኣነ ናይ ጸሎት ሰብ ኣይብሎን እየ። ጸሎት የዕርየካ እዩ ኣሕዋተይ። ጸሎት ይቐርጸካ እዩ። ጸሎት በቃ ኩሉ መገድታትካ እዩ ዘዕሪ። እግዚኣብሄር ይመስገን። ኩላትና እግዚኣብሄር ነንገዛእ ርእስና ነንቤትና እግዚኣብሄር ይባረኽ። ክንጽሊ ኢና። ኖህ እንታይ ኢልዎ? ንዕኡን ንቤቱን ንምድሓን እትኸውን መርከብ ብእምነት ሰርሐ። ሎሚ ንዓናን ንቤትናን ንደቅናን ድኸውን ብእምነት በቃ እንነቕሓሉ እግዚኣብሄር ጎይታ ከተስአና። ጎይታ ኣበይ ፓርቲ እየ ደቂሰካ ክንብሎ ኢና። ኣበይ ፓርቲ እየ ደቂሰ እግዚኣብሄር ኣንቅሓኒ ክንብሎ ኢና። ኣሕዋተይ፣ እንታይ ኢሉ ኣብ ካልእ ፍቕዲ እውን ከምዚ ዝብላ ቃል ኣሎ። እግዚኣብሄር ይመስገን። እንታይ ኢሉ? ስለዚ ጎይታኹም በየነይቲ ሰዓት፣ በየነይቲ ሰዓት ክብል ከሎ፣ በቃ of course እዚ ንምንጣቕ ኢና። ብዙሕ ግዜ ነቲ ዳግም ምምጻእ የሱስ ክርስቶስ of course ንዑ እዩ ዘመልክት። ግን ሓንቲ ነገር ሎሚ በቃ ክንሓስባ ዝደለኹ ሓሳብ እንተላ ወይ ክንጽልየላ፣ ናይ ግለይ ምምጻእ እውን እኮ ኣሎ፣ ናይ ግለይ ምኻድ እውን እኮ ኣሎ ኢልና ክንሓስብ ግድን። በቲ ምምጻእ የሱስ ክርስቶስ ጥራይ ደይኮነ፣ ሎሚ ጎይታ ተመጸኒኸ፣ ሎሚ ደቂሰ ከለኹ ተኸድኩኸ፣ ሎሚ ድራይቭ እንዳገበርኩ፣ we don't know፣ we don't know ብኸመይ ከም ንኸይድ ኣሕዋተይ። ከፈራርሕ ደልየ ኣይኮንኩን፣ እሱ ስለ ዝኾነ ተስፋና እግዚኣብሄር ይባረኽ፣ ብኡ ንሕጎስ ኢና። ሃሌሉያ። ግን እንታይ ኢሉ? ሰራቒ በየነይተን ሰዓት ይመጽእ ምዃኑ እንተትፈልጡስ ምነቓሕኩም ኢሉ። ጎይታ ግን እነግረና ኣሎ፣ ከም ሰራቒ ኮይኑ ከም ዝመጽእሲ እንዳነገረናስ ግን ደይንዳሎ። ብጣዕሚ እዩ ገሪምኒ ቀንዩ እዚ ቃል እዚ ክሓስቦ ከለኹ። እንታ ጎይታ ኣበይ ኢና ደቂስና ኢለ ሽዑ በቃ ከም ሰራቒ ኮይነ ክመጽእ እየ እናበለናስ ግን ደይንዳሎ። በቃ ኩሉ ግዜ ኣብ ሓሻውየ ንርከብ። ግን ኣሕዋተይ በቃ እግዚኣብሄር ከምዚ ሓሳብ ከምጽእ ከሎ ንምቕናዕና ስለ ዝኾነ ብጽቡቕ ሕልና ንቀበሎ። በቃ ንምጥዓየይ ጎይታ ከንቅሓኒ ስለ ዝደለየ እግዚኣብሄር ይባረኽ። ጸልዩ በቃ ጎይታ ኣነን ቤተይን ኣበይ ናይ ፓርቲ ኢና ደቂስና ኣበራብረና ንበሎ። ኣተስአኒ ጎይታ ኣበይ ፓርቲ እየ? በቃ ነተን ማሕበራት ከም ንፈልጦ ነናተን ሂብወን ኣሕዋተይ። ሎሚ እግዚኣብሄር ብሓቂ ብሰማያዊ ክብሪ ኣብ ማእከልና ተገሊጹ ብዓይንና እንተንሪኦ ነናህና ዝብሎ ኣለዎ። Of course ኣለዎ። ውሽጥና ሕልናና ክዛረበና ከሎ እሱ እዩ እቲ መንፈስ ዝዛረብ ኣሕዋተይ። ጎይታ በቃ ከይተርፍ፣ ከይተርፍ እምንቲ ባርያይ ዘብለኒ እግዚኣብሄር ኣብ ቅድሜኻ እግዚኣብሄር ግብሪ ዕዮ ዓየ እግዚኣብሄር ኣብ ቅድሜኻ ዘሐጉስ እግዚኣብሄር ንልብኻ ዘሐጉስ ኣገልጊለ ክሓልፍ እግዚኣብሄር ሎሚ ኣንቅሓኒ ጎይታ። ኣበይ ናይ ፓርቲ ከም ድደኸምኩ ኣርእየኒ ጎይታ በልዎ ኣሕዋተይ። ክነቅሕ እግዚኣብሄር ክነቕሓሉ። ዋ ኖህ እኮ ኣሕዋተይ ንዕኡን ንቤቱን በቃ ስለ ቤቱ፣ ስለ ደቁ፣ ስለ ህይወቱ፣ ስለ ሓዳሩ፣ ስለ ኩሉ ይነቅሕ ነይሩ። በቃ ኣብ ቅድሚኡ ብዙሕ ጭራሕ ምራሕ ነይሩ ኣሕዋተይ፣ ግን ብእምነት እዩ ዝብል። በቃ ሎሚ ንሕና ድማ ብእምነት ጎይታ ኣንቅሓና ክንብሎ ኢና። እግዚኣብሔር ከንቅሓና ኣሕዋተይ፣ ምኽንያቱ ቃሉ ከምኡ እዩ ዝብል፣ ድደለየ ይረክብ እዩ ዝብል። ኦፖዚት ናቱ ኸ ዘይደለየ ኣይረክብን እዩ። በቃ ስቕ እንድሕር ኢልካ በቃ ኣምላኽ ኢድካ ከምታ ናይ ጴጥሮስ ኢድካ ክሳብ ትህብ እዩ ዝጽበየካ። እግዚኣብሔር ይመስገን። ሎሚ ግን ጎይታ ሎሚ ቃልካ እግዚኣብሔር ልኢኽካ በቃ ኣርእየኒ፣ ተዛረበኒ፣ ብቃልካ ተዛረበኒ። ኣሕዋተይ ንልበይ ተዛረቦ በሉ። እግዚኣብሔር ይዛረብ እዩ ኣሕዋተይ፣ ብመዝሙር ይዛረብ እዩ፣ ብቃል ይዛረበና እዩ፣ ብዝተፈላለየ ዘዘለማመደና ኣለና። እግዚኣብሔር ነፍሲ ወከፍና ኣባጊዐይ ድምፀይ የለልያ ስለ ዝበለ እግዚኣብሔር ይባረኽ። ኩላትና ድማ ኣባጊዕ ኢና ኣብዚ ዘለና። ሃሌሉያ። ጎይታ ተዛረበኒ በልዎ። ኣበይ ፓርቲ እየ ደኺመካ ጎይታ? ሎሚ ኣንቅሓኒ፣ ንዓይን ንቤተይን ንዓይን ንደቀይን ንምድሓን እግዚኣብሔር። ሃሌሉያ፣ ሃሌሉያ። ብእምነት መታን ክሰርሕ፣ መርከበይ ብእምነት መታን ክሰርሕ። ጉያይ እንታይ ኢሉ? ሰናይ ገድሊ ተጋዲለ፣ ነታ እምነተይ ኢሉ ጳውሎስ፣ ነታ እምነተይ ድማ ሓሌ ይብል። በቃ እምነተይ ክሕልወሉ ዘኽእለኒ ጸጋ ሎም ሃበኒ እግዚኣብሔር። ክነቕሓሉ ዝኽእል ጸጋ ሃበኒ እግዚኣብሔር። ብጸሎት በቃ ናይ ጸሎት መሰዊእና ድዩ ፈሪሱ? ናይ ቃል ድዩ? ናይ ሜዲቴት ድዩ? ሰናይ ናይ ምግባር ድዩ? ስለ ካልኦት ጽቡቕ ምሕሳብ ድዩ? ኣሕዋተይ ከም ሰባት በቃ ኦነስት ንኹን ኣብ ቅድሚ ኣምላኽ። በቃ ዝጠፍአና ነገር ኣሎ። ኣነ ከም ሰላም ብዙሕ ነገር በቃ ብዙሕ ኣብቲ ጎይታ ዝተቐበልኩሉ ዝጎዮ ዝነበርኩ ብዙሕ ሕጂ በቃ ኣበይ ኣሎ ዝብሎ ነገር ኣለኒ። በልዎ በቃ ኣቦና እዩ ምሳና ደሎ። እንታይ ኢሉ? ክልተ ወይ ሰለስተ ብስመይ ምስ ትእከቡ፣ ብትልምንዎ ምስ ትሰማምዑ፣ ኣነ ኣብ ማእከልኩም ኣለኹ። ኣብ ማእከልና ዘሎ ጎይታ ንኽሰምዓና እዩ። ኣብ ማእከልና ደሎ ጎይታ ንኽፍውስ እዩ። ኣብ ማእከልና ደሎ ጎይታ ንኸጥዒ እዩ። እግዚኣብሔር ይባረኽ። ስለዚ ኩላትና ሓሳብና እግዚኣብሔር ስብስብ ኣቢልና ኩላትና ንጸሊ ኣሕዋተይ። ዘይጸሊ ኣይሃሉ ማእከልና። ሃሌሉያ። ጎይታ ሎሚ ንጽሊ ኣለና። ከም ቤተሰብ ንጽሊ ኣለና እግዚኣብሔር ሆይ። ከም ማሕበር ንጽሊ ኣለና ኣምላኸ። ብሽም የሱስ ክርስቶስ ኣቦ ብርሃንና መሊሱ ክደምቕ፣ ንስኻትኩም ጨው ምድሪ ኢልካና ጨውና ክምቅር፣ ጎይታ ኣብ ጨውና ገለ ዝተሓወሰ እንተሎ ሎሚ እግዚኣብሔር ኣብ ቅድሜኻ ንቐርብ ኣለና። ብወድኻ ብየሱስ ክርስቶስ ምሕረት ክትገብረልና፣ ዘይተኣዘዝናዮ እግዚኣብሔር ሆይ፣ ሸለል ዝበልናዮ እግዚኣብሔር ሆይ፣ ሎሚ እግዚኣብሔር ልበይን ልቢ ኣሕዋተይን፣ ልበይን ቤተይን ቤት ኣሕዋተይን ክትፍውስ እግዚኣብሔር ሆይ፣ ኣምላኸ ንምሕረትካ ዝተለማመድናዮ ምሕረት ክትገብረልና እግዚኣብሔር፣ መድረኽካ ዝተለማመድናዮ ምሕረት ክትገብረልና እግዚኣብሔር ሆይ፣ ብሽም የሱስ ክርስቶስ ንጽሊ ኣለና። ምሕረት ክትገብር ኣብ ጉባኤና እግዚኣብሔር ሆይ፣ ምሕረት ክትገብር ሎሚ ንልምን ኣለና እግዚኣብሔር ሆይ፣ ብሽም የሱስ ክርስቶስ። ኣቦ ብሽም የሱስ ንጽሊ ኣለና። ምሕረት ንልምን ኣለና እግዚኣብሔር። ኣብቲ ክንነቕሓሉ ዝግብኣና ዘይምንቃሕና እግዚኣብሔር ሆይ ሎሚ ምሕረት ክትገብረልና። ኣቦ ኩሉ ነገርና ግን ገዲፍና እግዚኣብሔር ከምቲ ብኡ ንብኡ ሰዓብዎ ከም ዝበለ እግዚኣብሔር ቃልካ ብኡ ንብኡ ኩሉ ነገርና ገዲፍና እግዚኣብሔር ክንነቅሕ፣ ዝጎተና ኩሉ እናረገጽና እግዚኣብሔር ሆይ ናብቲ ከረን ቅድስና ክንድይብ ኣቦ ንዓይን ንኣሕዋተይን ሎሚ ክትረድኣና እጽሊ ኣለኹ። ማንም ሰብ ካብ ምንጣቕ ከይተርፍ እግዚኣብሔር ሆይ ንጽሊ ኣለና። ነፍሲ ወከፍ ክንነቅሕ እግዚኣብሔር፣ ከም ማሕበር ከም ቤተሰብ ክንነቅሕ እግዚኣብሔር ሆይ፣ ክንፈርሃካ እግዚኣብሔር ሆይ፣ ኣቦ ዝለመደካ ልብና እግዚኣብሔር ስኻ ኣይትልመድን ኢኻ። ስኻ ብጸጽባሕ ሓድሽ ኢኻ። ሃሌሉያ። እቶም 24 ሽማግለ ኣሕዋተይ በቃ ፍግም ኢሎም ይሰግዱ እሞ ትስእ ክብሉ ሓድሽ ክብሩ በቃ ኣይልመድን እዩ ንሱ ሓድሽ ክርእዩ ድማ ትስኡ። ሎሚ ግን እንታይ እዩ ኮይኑ? በቃ እንታይ እዩ ኮይንና ልብና? ኣታ ጎይታ ልብና ዕርዮ ሎሚ። ሎሚ ከም ቃልካ እግዚኣብሔር ሎሚ ንጽሊ ኣለና። ኣቦ ብሽም የሱስ ክርስቶስ ልበይ፣ ልቢ ቤተይ፣ ልቢ ኣሕዋተይ፣ ልቢ ቤት ኣሕዋተይ እግዚኣብሔር ከተዐሪ በኢየሱስ ክርስቶስ ስም ነቲ ቀንዲ ገዲፍና እግዚኣብሔር ሆይ ናብ ሓሸውየ ዝኸደ ልብና ከተቕንዖ ብሽም የሱስ እጽሊ ኣለኹ። ነቲ ቀንዲ ተስፋ እናረኣና እግዚኣብሔር ናብቲ ዓስቢ ዓወት ክንመጣጠረሉ ዘኽእለና ጸጋ ሎሚ ክትበና ንጽሊ ኣለና። ኣምላኸየ ብድሕረይ ዘሎ ኩሉ እናረሳዕኩ ከም ዝበለ ቃልካ ከተረስዓና እግዚኣብሔር ሆይ ብሽም የሱስ ክርስቶስ ኣብ መቓከልና ዘይምስምማዕ እንተሎ ከተረስዓና እግዚኣብሔር ሆይ ኣቦ ከም ቃልካ ግን ብፍሬና ክንልለ እግዚኣብሔር ሆይ ኣቦ ብሽም የሱስ ክርስቶስ ጎላዕላዕ ዝብል ፍረ እግዚኣብሔር ተቐንጢቡ ሃሌሉያ ንኻልኦት ዘጽልል ተቐንጢቡ ንኻልኦት ዘዐንግል ፍረ ክህልወና ንኻልኦት ንምኽንያት ምድሓን ዝኸውን ፍረ ክህልወና እግዚኣብሔር ሆይ ሎሚ በዚ ምንቃሕ እዚ ህዝብኻ ክትረድእ እጽሊ ኣለኹ። በዚ ምንቃሕ እዚ እግዚኣብሔር እዚ ማሕበር ክትረድኣና ብሽም የሱስ እጽሊ ኣለኹ። ኣቦ በኢየሱስ ስም ብፍሬኹም ከለልዩኹም እዮም ከም ተጻሕፈ ጎይታ ዝተበላሸወ ፍሬና ሎሚ እግዚኣብሔር ክምቅር ንጽሊ ኣለና። ኣባኻ እግዚኣብሔር ሃሌሉያ ከኣልነትካ እግዚኣብሔር ንእመን ኣለና። እስኻ ከምቲ ሰራሕ መሬት ሰራሕ ጭቃ ኣብ ኢዱ ድላዩ ዝገብሮ ንሕና እውን ኣብ ኢድካ ከም ድላይካ ክትገብረና ትኽእል ኢኻ። ዝተበላሸወ መንነትና ከተዐርዮ ትኽእል ኢኻ። እግዚኣብሔር ሆይ በኢየሱስ ስም ሕጂ እውን ኣባኻ ንእመን ኣለና። ሕጂ እውን ኣባኻ ንእመን ኣለና እግዚኣብሔር ሆይ። ሃሌሉያ። ወኣምላኽ ኣባኻ ንእመን ኣለና። ብሓቂ ከም ሰራቒ ሃሌሉያ እመጽእ ኣለኹ ዝበልካ ቃልካ ኩሉ ግዜ ንነፍሲ ወከፍና ኣብ ልብና ጎይታ ሎሚ ምሸት ተመጸኸ፣ ጎይታ ድሕሪ 5 ደቂቕ ተመጸኸ ኢልና ክድውል ኣብ ልብና በኢየሱስ ክርስቶስ ስም እጽሊ ኣለኹ። እዚ ቃል እዚ በኢየሱስ ክርስቶስ ስም ሃሌሉያ ጎይታ ኣብ ልብና ብሽም የሱስ ክርስቶስ ክድውል ኣብ ነፍሲ ወከፍና ክድውል ብሽም የሱስ እጽሊ ኣለኹ። ፈረስ ንምድሓን ከንቱ፣ ጅግና ብሓይሉ ኣይናገፍን፣ ሃብትን ክብረትን እውን ከምኡ ክመሲ ጠልም ትምክሕቲ ኣብ ዘይጠቐመሉ ተስፋታት ኣብ ዝተቐብጹ ትንሳኤ ግን ብኣኻ ኣሎ። ኩነታት ዘይሕግዙ ተስፋይ ንስኻ ኢኻ፣ ተስፋይ ንስኻ ኢኻ፣ ተስፋይ ንስኻ ኢኻ። ውከለካ፣ ውከለካ፣ እውከለካ። ፈረስ ንምድሓን ከንቱ እዩ፣ ጅግና ብሓይሉ ኣይናገፍን፣ ሃብትን ክብረትን እውን ከምኡ ክመሲ ጠልም ትምክሕቲ ኣብ ዘይ ሃሌሉያ ተስፋታት ኣብ ዝተቐብጾ ትንሳኤ ግን ብኣኻ ኣሎ። ኩነታት ዘይሕዞ ተስፋይ ንስኻ ኢኻ፣ ተስፋይ ንስኻ ኢኻ፣ ተስፋይ ንስኻ ኢኻ። ውከለካ፣ ውከለካ የሱስ፣ እውከለካ። ኣሜን። ዝተክኽ ጧፍ ኣይተጥፍእን ኢኻ፣ ዝተክኽ ጧፍ ኣይተጥፍእን ኢኻ፣ ዝተክኽ ጧፍ ኣይተጥፍእን ኢኻ፣ ዝተክኽ ጧፍ ኣይተጥፍእን። እውከለካ የሱስ። ሎሚ እውን ኣባኻ ንውከል እግዚኣብሔር። ምጥዓይ ኣባኻ ኣሎ፣ ምድሓን ኣባኻ ኣሎ እግዚኣብሔር። ሃሌሉያ። ኣቦ ኩሉ ግዜ ክንነቅሕ እግዚኣብሔር፣ ድቁስ ከተበራብር በኢየሱስ ክርስቶስ ስም ንጽሊ ኣለና። ይዕዘዝ መንፈስካ እግዚኣብሔር፣ ዘበራብር መንፈስካ። እንሆ መንፈሰይ እግዚኣብሔር፣ ሃሌሉያ፣ ከምቲ ወድኻ ዝበሎ፣ ሃሌሉያ፣ መንፈሰይ ግን ክበኩም እየ፣ ንሱ ናብ ኩሉ ሓቂ ክመርሓኩም፣ ነቲ ዝበለክዎ ኩሉ ድማ እቲ ዘዘክር መንፈስካ ሎሚ ይንፈስ ኣብዚ ጉባኤ። ንነፍሲ ወከፍና ይተንክፍ እዚ መንፈስ እዚ። በየነይቲ ሰዓት ከም ትመጽእ ስለ ዘይንፈልጥ ጎይታ ዘዘክረና መንፈስ በኢየሱስ ስም ይንፈስ ኣብ ማእከልና ጌታ ሆይ። ይተንክፈና ጎይታ ሎሚ ብሽም የሱስ ክርስቶስ። ጎይታ ዝተርፍ ኣብ ማእከልና ኣይሃሉ፣ ዝዕንቀፍ ኣይሃሉ፣ ዝደክም ኣይሃሉ፣ ዝሕለል ኣይሃሉ፣ ተስፋ ዝቖርጽ ኣይሃሉ ጎይታ። ሃሌሉያ። ኢየሱስ ሽምካ ይባረኽ፣ ሽምካ ይባረኽ። ብመንፈስካ ጌርካ እንደገና ተንቅሓና ስለ ዘለኻ፣ እንደገና እግዚኣብሔር ተተስአና ስለ ዘለኻ፣ እንደገና ሓይሊ ስለ ትኾነና ዘለኻ ተመስገን። ሃሌሉያ። ኣብኣ ከለና ሃሌሉያ ስለ ደቅና ድማ ክንጽሊ ኢና። ኣምላኽ ይመስገን። ክብሪ ንኣምላኽ ሰማይ ይኹን። እስኪ ከምዚ ኢልና ክንጽሊ ኢና። ቃል ኣምላኽ እንታይ ይብል? ሰሎሙን ድማ ንእግዚኣብሔር ፈተዎ። ኣሕዋተይ፣ ሰብ እንተፈትዩ ጥራይ እዩ ዝገብር። ተፈትዩ ጥራይ። ስለ ዝኣዘዝናዮም፣ ኪዱ ስለ ዝበልናዮም፣ ኣንብቡ ስለ ዝበልናዮም፣ ንዑ ስለ ዝበልናዮም ዝኸውን ነገር የለን ኣሕዋተይ። ሎሚ ንሰማማዕ፣ ከም ወለዲ ንሰማማዕ። እግዚኣብሔር ይባረኽ። ሓንቲ ነገር እያ መምለቒት። ጎይታ ስለ ዝፈተወ ኣድሒንና። ፈቲና ንሕና ድማ ስዒብናዮ። ኣሉ ብዘይንብለላ ነገር። እግዚኣብሔር ይባረኽ። ሎሚ ድማ ደቅና ልቦም ይፍቶኻ ክንብሎ ኢና። ሰሎሙን ድማ ንእግዚኣብሔር ፈተዎ። ፈተዎ እያ ትብል እታ ቃል ኣምላኽ። ልቦም ይፍቶኻ ጎይታ ንበሎ። ልቦም ተቖጻጸሮ። በቃ ካልእ ኣይምለኮ ልቦም። ቃል ኣምላኽ ከምዚ እዩ ዝብል ኣሕዋተይ። ኣንጻር ኣይኮንናን ንጽሊ ዘለና። ኣጆኹም። እንታይ ይብል? ከምቲ ጭቃ ኣብ ኢድ ሰራሒኡ ከም ድላዩ ድገብሮ፣ ንስኻትኩም ድማ ከምኡ ኢኹም ንዓይ ኢሉ ኣሎ ጎይታ። ስለዚ ብቃሉ እዩ መሰረት ኢና ንጽሊ ዘለና። ጎይታ ልቦም ይፍተኻ ንበሎ፣ ልቦም ሓዞ። ዳዊት ከኣ እንታይ ኢሉ? ንዓኻ ንኸይብድልሲ ኢሉ ቃል ኣምላኽ ልቡ ሒዝዎ ኣሕዋተይ። ቃልካ ኣብ ልበይ ዓቆርክዎ። ዝዓቁር ልቢ እዩ። ሃሌሉያ። ንጎይታ ደድሕሪ ጎይታ ዘብዘብ ዝብል። ሃሌሉያ። መንእሰያትና ኩሎም ጎይታ ንዓኻ ይፍተውኻ፣ ይፍተውኻ እግዚኣብሔር። ብሽም የሱስ ክርስቶስ ሎሚ ንጽሊ ኣለና። ፍቕሪ እግዚኣብሔር፣ ሃሌሉያ፣ ይንደድ ኣብ ልቦም። ልቦም ይፍተኻ እግዚኣብሔር። ፈትዮም ይስዓቡኻ፣ ፈትዮም ይከተሉኻ። ድፈተወ ልቢ ኣሕዋተይ፣ በቃ ክቡር ንብሎ ነገር ክገድፍ ቀሊል እዩ ንዕኡ። ዓለም ካልእ እያ ተርእዮም ዘላ ኣሕዋተይ። በቃ ፍቕሪ ኣምላኽ ጥራይ ከምልጦም ዝኽእል፣ ካልእ ዘምልጥ የለን ኣሕዋተይ። ፍቕሪ ኣምላኽ እዩ ዘብዘብ ዘብል። ሃሌሉያ። ጎይታ ሎሚ ብሽም የሱስ ክርስቶስ ንጽሊ ኣለና ስለ ኩሎም ደቅና፣ ካብ መንእሰያት፣ ካብ ያንግ፣ ካብቶም ያንግ ኣዳልት ደለዉ፣ ክሳዕቶም ንኣሽቱ ህፃናት፣ ክሳዕቶም ኣብ ማህፀን ዘለዉ እግዚኣብሔር ሆይ ንጽሊ ኣለና ብሽም የሱስ ክርስቶስ። ልቦም ብፍቕርኻ ክትማርኾ ሎሚ እግዚኣብሔር ከም ማሕበር ንጽሊ ኣለና። ልቦም ይፍተኻ እግዚኣብሔር። ንዓለም ዘጽልእ ፍቕሪ ኣብ ልቦም ይንደድ። ንዓለም ዘጽልእ ፍቕሪ ብሽም የሱስ ኣብ ልቦም ይንደድ። ብሽም የሱስ ሓጢኣት ዝጸልእ ፍቕሪ ኣምላኽ ኣብ ልቦም ይንደድ። ንሓጢኣት ዝቐጽዕ ኖው ዝብል፣ ሃሌሉያ። ሎሚ ንጽሊ ኣለና ኣምላኽ ኣቦ፣ ንጽሊ ድማ ኣለና። ንዲያብሎስ ተጻረርዎ፣ ንሱ ድማ ካባኹም ክሃድም እዩ ይብል ቃልካ እሞ፣ ብሽም የሱስ ክርስቶስ ናብ ደቅና፣ ናብ ጉባኤና ዝውርወር ዘበለ ኩሉ ፍላጻ በኢየሱስ ክርስቶስ ሕያው ስም ንገንሖ ኣለና። ህዝብኻ ንኸይነቅሕ ብምድንዛዝ፣ ብምብዕዛዝ፣ ብምስልቻው፣ ብትህኪት፣ ብሸለልትነት፣ ብኩሉ ዝወቅዕ መንፈስ በኢየሱስ ክርስቶስ ሕያው ስም ንገንሖ ኣለና። ብስልጣን ወዲ ኣምላኽ ንገንሖ ኣለና። እንሆ ኩሉ ግብርታት ዲያብሎስ ብስምካ እዩ ዝፈርስ እሞ ብስምካ ነፍርሶ ኣለና። ናብ ህዝብኻ ዝውርወር ዘበለ ኩሉ ፍላጻ ብስም የሱስ ዘይጠቅም ይኹን። ጎይታ ክብሪ፣ ኣምላኽ ኩሉ ምጽንናዕ፣ እስኻ ግን ልዕል በል ኣብ ማእከልና። እስኻ ግን ገኒንካ ተረአ። ሓሳብ ስጋን ደምን ኩሉ ጸጥ ይበል። ጎይታ እስኻ ከምቲ ትደልዮ ግን ብመዝሙር ተዛረብ ንህዝብኻ። እስኻ ከምቲ ትደልዮ ግን ብሽም የሱስ ብቓል ተዛረብ። እስኻ ከምቲ ትደልዮ ግን ብኹሉ እግዚኣብሔር ተዛረብ። ጎይታ ኣብ ማእከልና ስለ ዘለኻ ደጊምና ነመስግነካ ኣለና። ክትባርኸና ስለ ዝፈተኻ ደጊምና ንባርኸካ ኣለና። እግዚኣብሔር ሆይ ስለ ዘንቃሕካና ንባርኸካ ኣለና። ሕጂ ድማ ብንገብሮ ዘበለ ኩሉ ክብሪ ንኣኻ ይኹን። ብስም እተፍቅሮ ወድኻ የሱስ ኣሜን። ሃሌሉያ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ጽቡቕ የብለይ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። እንታይ ደኣሉ ክተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ይርከበን ቋንቋ፣ ይርከበን ቋንቋ፣ የብለይን ቋንቋ፣ የብለይን ቋንቋ ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። እንታይ ደኣሉ ክተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ የብለይን ቋንቋ፣ የብለይን ቋንቋ ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። እግዚኣብሔር ንምፍቃር ዝድርኾ ነገር ወላ ሓንቲ ካባና የለን። ማለት ርእዩ ብሂጉ ኣየፍቅረናን እግዚኣብሔር። እግዚኣብሔር ኣምላኽ ይመስገን። እንታይ ደኣ ንመስዋእቲ ክርስቶስ ብሂግዎ። እግዚኣብሔር ኣምላኽ ይመስገን። ናይ ክርስቶስ መስዋእቲ መስቀል ብሂግዎ። ስለዚ ናብኡ ንጥምት እሞ ንሕና ድማ ምሕረት ንረክብ። ነታ እምነት ንእዘዝ እሞ ንሕና ከዓ ምሕረት ንረክብ። እግዚኣብሔር ኣምላኽ ይመስገን። ሃሌሉያ። ገና ሓጥኣን ከለና፣ ገና ርሑቓት ከለና፣ ገና ዓመፅቲ ከለና እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ብክርስቶስ ገይሩ ኣፍቂሩና። ሃሌሉያ። እግዚኣብሔር ንዓና ንምፍቃር ዝድርኾ ነገር ወላ ሓንቲ ነገር። ሳላ ደም ወዲ የሱስ ክርስቶስ ግን እግዚኣብሔር ኣምላኽ ይመስገን ናብ ቅድስተ ቅዱሳን ምእታው እንታይ ረኺብና? ትብዓት ረኺብና። ሃሌሉያ። ምክንያቱ ቃል ኣምላኽ ከም ዝብሎ ጽድቅና እንታይ እዩ? ጽዩቕ ጨርቂ እዩ። ሃሌሉያ። በታ ሓንሳብን ንሓዋሩን ኣብ መስቀል ዝተኸፍለት ውዕለት ግን እግዚኣብሔር ኣምላኽ ይመስገን። ሃሌሉያ። ንሕና ድማ ንእምነት ተኣዚዝና ምድሓን ረኺብና። ሃሌሉያ ኢየሱስ። ስለዚ እግዚኣብሔር ኣምላኽ ይመስገን። ንእግዚኣብሔር ኣምላኽና ኩሉ ግዜ ክንውድሶ ይግበአና። ኩሉ ሳዕ ወጋሕታ ተሲእና፣ ቀትሪ፣ ምሸት፣ ኣብ ዝጥዕም፣ ኣብ ዘይጥዕም፣ ኣብ ሃሩር፣ ኣብ ቁሪ፣ ኣብ ኩሉ ንእግዚኣብሔር ኣምላኽ ይመስገን። ሃሌሉያ። ነቲ ክብሪ ዝግብኦ እግዚኣብሔር፣ ነቲ ልዕል ክብል ዝግብኦ እግዚኣብሔር ኣምላኽ ይመስገን። ውዳሴን ምስጋናን ኣምልኾን። ሃሌሉያ ኢየሱስ። ሃሌሉያ ኢየሱስ። መዝሙር ዳዊት ምዕራፍ 130 ከምዚ ዝብል ጽሑፍ ነንብብ። እግዚኣብሔር ኣምላኽ ይመስገን። ካብ ጥቕሲ 6፣ ሓለፋቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋቶም ብወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበያ ኣላ። እግዚኣብሔር ኣምላኽ ይመስገን። ሓለፋቶም ወጋሕታ ዝጽበዩ ሓለውቲ፣ ምኽንያቱ ሙሉእ ለይቲ ሓልዮም ንግሆ ክፋነው ክዓርፉ ስለ ዝደልዩ፣ ንወጋሕታ ብጣዕሚ እዮም ዝብህግዋ። ሓለፋቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። እግዚኣብሔር ኣምላኽ ይመስገን። ሃሌሉያ፣ ሃሌሉያ። ኩሉ ግዜ ንእግዚኣብሔር ክንጽበ፣ ክንጸባበዮ እግዚኣብሔር ኣምላኽ ይመስገን። ከምቶም ሓለውቲ ወጋሕታ ክርእዩ ዝጽበዩ። ሃሌሉያ ኢየሱስ። ሃሌሉያ ኢየሱስ፣ ሃሌሉያ። ወጋሕታ ፀሓይ ሃሩር ከይበልኩ፣ ከይሰልከየት ነፍሰይ ከይላህለህ፣ ተድንቐካ ተምልኸካ ብህድኣት። ወጋሕታ ፀሓይ ሃሩር፣ ፀሓይ ሃሩር ከይበልኩ፣ ከይሰልከየት ነፍሰይ ከይላህለኸ፣ ተድንቐካ፣ ተድንቐካ፣ ተምልኸካ ብህድኣት። እስከ ወጋሕታ፣ ወጋሕታ ፀሓይ ሃሩር ከይበልኩ፣ ከይሰልከየት ነፍሰይ ከይላህለኸ፣ ተድንቐካ፣ ተድንቐካ፣ ተምልኸካ ብህድኣት። ኩሉ ግዜ፣ ኩሉ ግዜ ወጋሕታዩ ንዓኻ ከምልኽ። ዘለኽዎ ዝሓልፎ ኩነታት ኣየብለንን እዩ ሕልኽልኽ። ብትብዓት ደኣ፣ ብትብዓት ደኣ ኣእዳወይ ናባኻ የልዕል። ድምፂ መዝሙረይ፣ ድምፂ መዝሙረይ ኣበዛንካ ሕጂ ሰማዕ ደሃይ መዝሙረይ፣ ደሃይ መዝሙረይ ኣበዛንካ ሕጂ ስማዕ ድምፂ መዝሙረይ፣ ድምፂ መዝሙረይ ኣበዛንካ ሕጂ ስማዕ ደሃይ መዝሙረይ፣ ደሃይ መዝሙረይ ኣበዛንካ ሕጂ ስማዕ። ስለዚ ቅዱስ፣ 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 ቅዱስ ንልዕልናኻ፣ ንልዕልናኻ ይሰግደሉ። ፍግም እናበልኩ ርእሰይ የድንነሉ። እዚዩ ዕጋበተይ፣ ህያው ምዃንካ ዝምስክረለይ። ኣብ ህላውነትካ ኣትየ ከምልኽ ከለኹ እስዩ ዕጋበተይ ህያው ምዃንካ ዝምስክረለይ። ኣብ ህላውነትካ ኣትየ ከምልኽ ከለኹ እግዚኣብሔር ጸጋውን መሓርን ኢኻ። ምሕረትካ፣ ምሕረትካ ንዘለዓለም ይነብር። እግዚኣብሔር ጸጋውን መሓርን ኢኻ። ይቕሬታኻ፣ ይቕሬታኻ ንውሉድ ወለዶ፣ ንውሉድ ወለዶ እዩ። ሃሌሉያ። ኦ ኢየሱስ። ወጋሕታ ፀሓይ ሃሩር ከይበልኩ ከይሰልከየት ነብሰይ ከይላህለሀት ተድንቐካ ተምልኸካ ብህድኣት። ወጋሕታ ፀሓይ ሃሩር ፀሓይ ሃሩር ከይበልኩ ከይሰልከየት ነብሰይ ከይላህለሀት ተድንቐካ ተድንቐካ ተምልኸካ ኢየሱስ ተምልኸካ ብህድኣት። እስከ ህድእ ኢልና ወጋሕታ። ወጋሕታ ፀሓይ ሃሩር ከይበልኩ ከይሰልከየት ነብሰይ ከይላህለሀት ተድንቐካ ተምልኸካ ብህድኣት። ስለዚ ወጋሕታ፣ ወጋሕታ ከይበልኩ ከይሰልከየት ነብሰይ ከይላህለሀት ተድንቐካ ኢየሱስ፣ ተድንቐካ ተምልኸካ ብህድኣት። ወጋሕታ፣ ወጋሕታ ፀሓይ ሃሩር ከይበልኩ ከይሰልከየት ነብሰይ ከይላህለሀት ተድንቐካ ተምልኸካ ብህድኣት። ኩሉ ግዜ ወጋሕታ፣ ኩሉ ግዜ ወጋሕታዩ ንዓኻ ከምልኽ። ዘለኽዎ ዝሓልፎ ኩነታት ኣየብለንን እዩ ሕልኽልኽ። ብትብዓት ደኣ፣ ብትብዓት ደኣ ኣእዳወይ ናባኻ የልዕል። ድምፂ መዝሙረይ ኣበዛንካ ሕጂ ይሰማዕ። ደሃይ መዝሙረይ፣ ደሃይ መዝሙረይ ኣበዛንካ ሕጂ ይሰማዕ። ድምፂ መዝሙረይ፣ ድምፂ ድምፂ መዝሙረይ ኣበዛንካ ሕጂ ሰማ። ደሃይ መዝሙረይ፣ ደሃይ መዝሙረይ ኣበዛንካ ሕጂ ሰማ። ሃሌሉያ ኢየሱስ። ድምፂ መዝሙርና በእዛንካ፣ ድምፂ መዝሙርና መቕደስካ፣ ድምፂ መዝሙርካ ኣብቲ ንስኻ ዘለኻዮ፣ ኣብቲ ጥዑም ሽታ ትሽተቶ እግዚኣብሔር፣ መቕደስካ እግዚኣብሔር፣ ይስወልካ ኣለና መዝሙር ምስጋና ኣምልኾ ስለ ዝግበአካ እግዚኣብሔር። ሃሌሉያ ኢየሱስ። ስለዚ ከምዚ ክንብላ እግዚኣብሔር ኣምላኽ መስል ቅዱስ፣ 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 ቅዱስ ንልዕልናኻ ይሰግደሉ ፍግም እናበልኩ ርእሰይ የድንነሉ። እዚ እዩ ዕጋበተይ፣ ህያው ምዃንካ ዝምስክረለይ። ኣብ ህላውነትካ ኣትየ ከምልኽ ከለኹ፣ እዚ እዩ ዕጋበተይ። እዚ እዩ ዕጋበተይ፣ ህያው ምዃንካ ዝምስክረለይ። ኣብ ህላውነትካ ኣትየ ከምልኽ ከለኹ። ስለዚ እግዚኣብሔር፣ እግዚኣብሔር ጸጋውን መሓርን ኢኻ፣ ምሕረትካ፣ ምሕረትካ ንዘለዓለም ይነብር። እግዚኣብሔር ጸጋውን፣ እግዚኣብሔር ጸጋውን መሓርን ኢኻ፣ ይቕሬታኻ ንዘለዓለም እዩ ዝነብር። ይቕሬታኻ ንውሉድ ወለዶ፣ ውሉድ ወለዶ እዩ። ወጋሕታ ፀሓይ ሃሩር ከይበልኩ፣ ከይሰልከየት ነብሰይ ከይላህለህት፣ ተድንቐካ፣ ተድንቐካ፣ ተምልኸካ እውን፣ ተምልኸካ ብህድኣት ወጋሕታ፣ ወጋሕታ ፀሓይ ሃሩር ከይበልኩ፣ ከይሰልከየት ነብሰይ ከይዳህለለ፣ ተድንቐካ ኢየሱስ እውን፣ ተድንቐካ፣ ተምልኸካ እውን፣ ተምልኸካ ወጋሕታ፣ ወጋሕታ ፀሓይ ሃሩር ከይበልኩ፣ ከይሰልከየት ነብሰይ ከይላለህት፣ ተድንቐካ ዝተደነቐ እንተሎ፣ ተድንቐካ፣ ተምልኸካ ብህድኣት ኩሉ ግዜ ወጋሕታ፣ ኩሉ ግዜ ወጋሕታዩ ንዓኻ ከምልኽ። ዘለኽዎ ዝሓልፎ ኩነታት፣ ዘለኽዎ ዝሓልፎ ኩነታት ኣየብለንን እዩ ሕልኽልኽ። ብትብዓት ደኣ እንታ ናበይ ንቕርብ? ብትብዓት ደኣ ኣእዳወይ ናባኻ የልዕል። ድምፂ መዝሙረይ፣ ድምፂ መዝሙር ኣበይ ይሰማዕ? ኣበዛንካ ሕጂ ይሰማዕ። ደሃይ መዝሙረይ፣ ደሃይ መዝሙረይ ኣበዛንካ ሕጂ ይሰማዕ። ኩሉ ግዜ ወጋሕታ እስከ ብሓንሳብ። ኩሉ ግዜ ወጋሕታዩ ንዓኻ ንዓኻ ከምልኽ። ዘለኹዎ ዝሓልፎ ኩነታት፣ ዘለኹዎ ዝሓልፎ ኩነታት ኣየብለንን እዩ ሕልኽልኽ። ብትብዓት ደኣ ኣእዳወይ ናባኻ የልዕል። ድምፂ መዝሙረይ፣ ድምፂ መዝሙረይ ኣብ ኣእዛንካ ሕጂ ይሰማዕ። ደሃይ መዝሙረይ ኣብ ኣእዛንካ ሕጂ ይሰማዕ። ስለዚ ቅዱስ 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 ንልዕልናኻ ይሰግደሉ ፍግም እናበልኩ ርእሰይ የድንነሉ። እዚ እዩ ዕጋበተይ፣ ህያው ምዃንካ ዝምስክረለይ። ኣብ ህላውነትካ ኣትየ ከምልኽ ከለኹ፣ እዚ እዩ ዕጋበተይ፣ እዚ እዩ ህያው ምዃንካ ዝምስክረለይ። ኣብ ህላውነትካ ኣትየ ከምልኽ ከለ። ስለዚ እግዚኣብሔር፣ እግዚኣብሔር ጸጋዊ መሓርን ኢኻ፣ ምሕረትካ ንዘለኣለም፣ ምሕረትካ ንዘለኣለም ይነብር። እግዚኣብሔር፣ እግዚኣብሔር ጸጋውን መሓርን ኢኻ፣ ይቕሬታኻ ንውሉድ ወለዶ፣ ንውሉድ ወለዶ እዩ። ኢየሱስ፣ ምሕረትካ ንዘለኣለም እዩ ዝነብር እግዚኣብሔር። ይቕሬታኻ ንውሉድ ወለዶ እዩ ዝነብር እግዚኣብሔር። እግዚኣብሔር፣ ሓንሳብ ምስ መሓርካ ኣብ መንጎ ተጣዒሰ ዘይትብል እግዚኣብሔር። ምሕረትካ ግን ውሉድ ወለዶ ዝነብር ኣምላኽ። ይቕሬታኻ ንውሉድ ወለዶ ዝኸውን እግዚኣብሔር። ብሓንቲ እኳ ከይተሰናኸልና እግዚኣብሔር ነምልኸካ ኣለና። እግዚኣብሔር፣ መዝሙር ምስጋና ናብ መቕደስካ ነእቱ ኣለና እግዚኣብሔር ኣምላኽ። ፍግም እናበልና እግዚኣብሔር ስለ ዝግበካ፣ ኣምልኾን ውዳሴን ክትወስድ ንስኻ ብቑዕ ስለ ዝኾንካ እግዚኣብሔር፣ ሃሌሉያ። ዕጋበትና ንሱ ስለ ዝኾነ እግዚኣብሔር፣ ንዓኻ ምምላኽ ዕጋበትና እዩ። ኦ ኢየሱስ። ኢየሱስ፣ ኩሉ ግዜ ወጋሕታ እዩ ንዓኻ ከምልኽ። ዘለኽዎ ዝሓልፎ ኩነታት ኣየብለንን እዩ ሕልኽልኽ። ብትብዓት ድኣ ኣእዳወይ ናባኻ የልዕል። ድምፂ መዝሙረይ ኣብ ኣእዛንካ ሕጂ ይሰማዕ። ደሃይ መዝሙረይ እስከ በሉ። ደሃይ መዝሙረይ ኣብ ኣእዛንካ ሕጂ ይሰማዕ። ድምፂ መዝሙረይ፣ ድምፂ መዝሙረይ ኣብ ኣእዛንካ ሕጂ ይሰማዕ። ደሃይ መዝሙረይ ኣብ ኣእዛንካ ሕጂ ይሰማዕ። ቅዱስ፣ ቅዱስ፣ ቅዱስ ንልዕልናኻ ይሰግደሉ ፍግም ናበልኩ ርእሰይ የድንነሉ። እዚ እዩ ዕጋበተይ፣ ህይወተይ ህያው ምዃንካ ዝምስክረለይ። ኣብ ህላውነትካ ኣትየ ከምልኽ ከለኹ፣ ከምልኽ ከለኹ፣ እዚ እዩ ዕጋበተይ። እዚ እዩ ዕጋበተይ፣ ህያው ምዃንካ ዝምስክረለይ። ኣብ ህላውነትካ ከምልኽ ከለኹ። ስለዚ እግዚኣብሔር ጸጋውን፣ እግዚኣብሔር ጸጋውን መሓርን ኢኻ፣ ምሕረትካ ንዘለኣለም፣ ምሕረትካ ንዘለኣለም ይነብር። እግዚኣብሔር ጸጋውን መሓርን ኢኻ። ይቕሬታኻ፣ ይቕሬታኻ ንውሉድ ወለዶ እዩ ዝነብር፣ ንውሉድ ወለዶ እዩ። ሃሌሉያ። ኢየሱስ፣ ኢየሱስ፣ ወሲነ እነሆልካ መጺአ፣ እቲ ዝበልኩኻ መስዋዕተይ ሒዘ፣ ጸቢቡኒ ከሎ ዝበልክዎ መብጽዓ ኣፈይ ክፍጽሞ፣ ወሲነ እነሆልካ መጺአ፣ እቲ ዝበልኩኻ መዝሙረይ ሒዘ፣ ጸቢቡኒ ከሎ ዝበልክዎ መብጽዓ ኣፈይ ክፍጽሞ። እግዚኣብሔር ለዋህን መሓርን ኢኻ፣ ኣብ ቅድሚ ገጽካ ይሰግድ። እግዚኣብሔር ለዋህን መሓርን ኢኻ፣ ኣብ ቅድሚ ገጽካ ይሰግድ። ሃሌሉያ። እግዚኣብሔር ለዋህን መሓርን እዩ። ይቕሬታኡ ኸኣ ንውሉድ ወለዶ እዩ ዝነብር እግዚኣብሔር። ንዘለኣለም ዝነብር እግዚኣብሔር ናቱ ምሕረት። ሓንሳእ ምስ መሓረ ኣብ መንጎ ዘይጠዓስ ጎይታ። ሃሌሉያ። ኣብ መንጎ ዘይጸባጸብ ጎይታ እግዚኣብሔር። ሓንሳእ ይቕሬታ ምስ ገበረ፣ ሓንሳእ ምሕረት ምስ ገበረ ንኹሉ ግዜ። ሃሌሉያ። እግዚኣብሔር ተመስገን። እግዚኣብሔር ስምካ ይባረክ። እግዚኣብሔር ኢየሱስ፣ ሃሌሉያ። ተመስገን እግዚኣብሔር። ነመስግነካ ኣለና። ፀሓይን ሃሩርን ከይበልና እግዚኣብሔር ንዓኻ ክነምልኽ። ሃሌሉያ። ስለ ዝኸኣልካና ንባረኸካ እግዚኣብሔር። ዕጋበት ናትናስ ንዓኻ ምዝማር እግዚኣብሔር። ናትና ዕጋበት ንዓኻ ምዝማር እግዚኣብሔር፣ ንዓኻ ምምላኽ፣ ንዓኻ ምስጋድ እግዚኣብሔር፣ ንዓኻ ምውዳስ እዩ። እዚ ክንገብር ድማ እግዚኣብሔር ካህናት ስለ ዝገበርካና ብክርስቶስ የሱስ ተመስገን እግዚኣብሔር። ሃሌሉያ። ሃሌሉያ። እግዚኣብሔር ኩሉ ዝኽእል ድዩ? እግዚኣብሔር ይመስገን። ሓንቲ ግን ዘይኽእላ እግዚኣብሔር ኣሎ። እታ ዘይምኽኣል ትብል ኣይኽእላን እዩ እግዚኣብሔር። እግዚኣብሔር ኩሉ ይኽእል። እግዚኣብሔር ኣምላኽ ይመስገን። ዘይምኽኣል ዝበሃል ግን ኣይፈልጥን እዩ። ኩሉ ይኽእል እዩ። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ኣታ ኩሉ ትኽእል እናበልና ደጊምና እግዚኣብሔር ኣምላኽ ይመስገን። ኩሉ ከኣልነት ናይ እግዚኣብሔር እንዳተፈለጠና እግዚኣብሔር ኣምላኽ ይመስገን። እንዳስተንተና እግዚኣብሔር ኣምላኽ ይመስገን። ሃሌሉያ። ኦ ሃሌሉያ። ኣንተ ኩሉ ትኽእል ዓቢ ኣምላኽ፣ ኣንተ ኩሉ ትኽእል ኤልሻዳይ ጎይታ፣ ኣንተ ኩሉ ትኽእል ዓቢ ኣምላኽ፣ ኣንተ ኩሉ ትኽእል ኤልሻዳይ ጎይታ፣ ኣንተ ኩሉ ትኽእል ዓቢ ኣምላኽ፣ ኣንተ ኩሉ ትኽእል ኤልሻዳይ ጎይታ። እኽብረካ ካብ ልበይ፣ እኽብረካ፣ እምልኸካ ካብ ልበይ፣ እምልኸካ፣ ኩሉ ከም ትኽእል እመነካ፣ ህያው ከም ዝኾንካ፣ ከም ዘይትልወጥ፣ እንሆ ይምስክር ተግባር ኢድካ። ህያው ከም ዝኾንካ፣ ከም ዘይትልወጥ፣ እንሆ ይምስክር ተግባር ኢድካ። ኣኽብረካ፣ ኣኽብረካ ካብ ልበይ፣ ኣኽብረካ፣ እምልኸካ ካብ ልበይ፣ እምልኸካ፣ ኩሉ ከም ትኽእል እመነካ፣ ህያው ከም ዝኾንካ፣ ከም ዘይትልወጥ፣ እንሆ ይምስክር ተግባር ኢድካ። ህያው ከም ዝኾንካ፣ ከም ዘይትልወጥ፣ እንሆ ይምስክር ተግባር። ብምስጋና፣ ብምስጋና ዝተፈራህካ፣ ገባር ኩሉ ተኣምራ፣ ብቅድስና፣ ብቅድስና ከከማኻ ዝኸበረ፣ ግኑን እግዚኣብሔር ፍጹም የለን። ብቅድስና ከከማኻ ዝኸበረ፣ ግኑን እግዚኣብሔር ፍጹም የለን። ብምስጋና፣ ብምስጋና ዝተፈራህካ፣ ገባር ኩሉ ተኣምራት፣ ብቅድስና ከከማኻ ዝኸበረ፣ ግኑን እግዚኣብሔር ፍጹም የለን። ብቅድስና ከከማኻ ዝኸበረ፣ ግኑን እግዚኣብሔር ፍጹም የለን። ኦ ሃሌሉያ፣ ሃሌሉያ፣ ስምካ ይባረኽ። ኣንታ ኩሉ ትኽእል እግዚኣብሔር። ሃሌሉያ፣ ንባርኸካ ጎይታ ኢየሱስ፣ ስምካ ይባረኽ። ተመስገን እግዚኣብሔር። ሃሌሉያ። ኣታኹ፣ ኣታኹ። ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ፣ ኣታ ኩሉ ትኽእል፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ። እስኪ ኣታ ኩሉ ብሓንሳብ። ኣታ ኩሉ ትኽእል ዓቢ፣ ዓቢ ኣምላኽ፣ ኣታ ኩሉ ትኽእል፣ ኣታ ኩሉ ትኽእል ኤልሻዳይ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ። ኤልሻዳይ እኽብረካ፣ እኽብረካ ካብ ልበይ እኽብረካ፣ እምልኸካ ካብ ልበይ እምልኸካ፣ ኩሉ ከም ትኽእል እመነካ፣ ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባር። ህያው ከም ዝኾንካ፣ ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባር። እኽብረካ ካብ ልበይ፣ እኽብረካ ካብ ልበይ፣ የኽብረካ፣ የምልኸካ ካብ ልበይ፣ የምልኸካ፣ ኩሉ ከም ትኽእል እመነካ። ህያው ከም ዝኾንካ፣ ህያው ከም ዝኾንካ፣ ከም ዘይትልወጥ፣ ከም ዘይትልወጥ እንሆ ይምስክር። ህያው ከም ዝኾንካ፣ ህያው ከም ዝኾንካ፣ ከም ዘይትልወጥ እንሆ ይምስክር። እስከ እኽብረካ ብሓንሳብ፣ እኽብረካ ካብ ልበይ፣ እኽብረካ፣ እምልኸካ ካብ ልበይ፣ እምልኸ፣ ኩሉ ከም ትኽእል፣ ኩሉ ከም ትኽእል፣ እምልኸካ፣ ህያው ከም ዝኾንካ፣ ከም ዘይትልወጥ እንሆ ይምስክር። ህያው ከም ዝኾንካ፣ ህያው ከም ዝኾንካ፣ ከም ዘይትልወጥ እንሆ ይምስክር። እስኪ ብምስጋና ዝተፈራህካ፣ ብምስጋና ዝተፈራህካ፣ ገባር ኩሉ፣ ገባር ኩሉ፣ ብቅድስና ከምኡ ዝበለ የለን። ብቅድስና ከከማኻ ዝበለ ግኑን እግዚኣብሔር፣ ግኑን እግዚኣብሔር ፍጹም እዩ። ብምንታይ ዝተፈረ የለን። ብቅድስና ከከማኻ ዝኽበር ግኑን እግዚኣብሔር ፍጹም እዩ። እስኪ ብምስጋና፣ ብምስጋና ዝተፈራ ገባር ኩሉ ተኣምራት፣ ገባር ኩሉ ተኣምር፣ ብቅድስና፣ ብቅድስና ከከማኻ ዝኽበር ግኑን እግዚኣብሔር ፍጹም እዩ። ብቅድስና ወ፣ ብቅድስና ከከማኻ ዝኽበር ግኑን እግዚኣብሔር ፍጹም የለን። ስለዚ ሃሌሉያ፣ ተመስገን እግዚኣብሔር። ብቅድስና ከማኻ ዝኸበረ ስለ ዘየለ እግዚኣብሔር፣ ብምስጋና ዝተፈራህካ እግዚኣብሔር። ሃሌሉያ፣ ገባር ኩሉ ተኣምራት ዝኾንካ ኣምላኽ። ሃሌሉያ። ኦ ኢየሱስ፣ ተመስገን እግዚኣብሔር። እስከ እኽብረካ ክንብለና ብሓንሳብ እግዚኣብሔር ይመስገን። ሃሌ፣ እኽብረካ ካብ ልበይ፣ እኽብረካ፣ እምልኸካ ካብ ልበይ፣ እምልኸካ፣ ኩሉ ከም ትኽእል እመነካ፣ ህያው ከም ዝኾንካ፣ ከም ዘይትልወጥ እንሆ ይምስክር። ህያው ከም ዝኾንካ፣ ህያው ከም ዝኾንካ፣ ከም ዘይትልወጥ እንሆ ይምስክር። እስከ እኽብረካ ብሓንሳብ፣ እኽብረካ ካብ ልበይ፣ የኽብረካ፣ የምልኸካ ካብ ልበይ፣ የምልኸካ፣ ኩሉ ከም ትኽእል እመነካ፣ ህያው ከም ዝኾንካ፣ ከም ዘይትልወጥ እንሆ ይምስክር። ህያው ከም ዝኾንካ፣ ህያው ከም ዝኾንካ፣ ከም ዘይትልወጥ እንሆ ይምስክር። እስኪ ብምስጋና ብሓንሳብ፣ ብምስጋና ዝተፈራህካ፣ ገባር ኩሉ፣ ገባር ኩሉ፣ ብቅድስና ከምኡ የለን። ብቅድስና ከከማኻ ዝኸበረ ግኑን እግዚኣብሔር፣ ግኑን እግዚኣብሔር ፍጹም እዩ። ብቅድስና እውን፣ ብቅድስና ከከማኻ ዝኸበረ ግኑን እግዚኣብሔር። እስኪ ብምስጋና ብሓንሳብ፣ ብምስጋና ገባር ኩሉ ተኣምራት፣ ገባር ኩሉ ተኣምራት፣ ብቅድስና ከከማኻ ዝነበረ ግኑን እግዚኣብሔር ፍጹም ብቅድስና፣ ብቅድስና ከከማኻ ዝነበረ ግኑን እግዚኣብሔር ፍጹም። ስለዚ ይኽበረለይ፣ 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 ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ትሰነይ ኣምላኸይ፣ ትሰነይ ኣምላኸይ፣ ትሰነይ ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ። እስኪ ይኽበረለይ ብሓንሳብ። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ወይ፣ ትሰናይ ኣምላኸይ፣ ትሰናይ፣ ትሰናይ ኣምላኸይ፣ ትሰናይ፣ ትፈቃር ኣምላኸይ ወይ፣ ትፈቃር ኣምላኸይ፣ ትፈቃር፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር። እስኪ ይኽበረለይ ብሓንሳብ። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ትሰነይ ኣምላኸይ፣ ትሰነይ ኣምላኸይ፣ ትሰነይ ኣምላኸይ፣ ትሰነይ። እስኪ ትፈቃር ኣምላኸይ ወይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ ወይ፣ ትፈቃር ኣምላኸይ፣ ትፈቃር ኣምላኸይ። ኣሜን እንዳይንብልን፣ ኣሜን እንዳይንብልን፣ እንዳይንብልን ትጠብቀኛለህ። ኣዋው፣ ኣው፣ እንዳይንብልን፣ ኣው፣ እንዳይንብልን፣ ኣው፣ እንዳይንብልን ኣዎ፣ እንዳይንብልን፣ ኣዎ፣ እንዳይንብልን፣ ኣዎ፣ እንዳይንብልን፣ ኣዎ፣ እንዳይንብልን ኣዎ፣ እንዳይንብልን፣ ኣዎ፣ እንዳይንብልን፣ ኣዎ፣ እንዳይንብልን፣ ኣዎ፣ እንዳይንብልን። እስከ፣ እስከ ኣይስማዓን ዘሎ። ኣዎ፣ እንዳይንብልን፣ ኣዎ፣ እንዳይንብልን፣ ኣዎ፣ እንዳይንብልን ትጠብቀኝ። ኣዎ፣ እንዳይንብልን፣ ኣዎ፣ እንዳይንብልን፣ ኣዎ፣ እንዳይንብልን፣ ኣዎ፣ እንዳይንብልን። እስከ ኣዎ፣ እወ፣ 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 ከም ዓይኒ ብሌን፣ እወ፣ ከም ዓይኒ ብሌን፣ ከም ዓይኒ ብሌን ትጥንቀቐለይ፣ እወ፣ ከም ዓይኒ ብሌን፣ እወ፣ ከም ዓይኒ ብሌን፣ ከም ዓይኒ ብሌን ትጥንቀቐለይ። እስከ፣ እስከ፣ እስከ። እወ፣ ከም ዓይኒ ብሌን፣ እወ፣ ከም ዓይኒ ብሌን፣ ከም ዓይኒ ብሌን ትጥንቀቐለይ። ሃሌሉያ። እንዳንተ ነው። ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላሁ፣ ሰው የሆንኩት ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። አባትስ ማለት፣ አባትስ ማለት እንዳንተ ነው። ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላሁ፣ ሰው የሆንኩት ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። እስከ እናተረደኩም አባትስ ማለት፣ አባትስ ማለት እንዳንተ ነው። ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላሁ፣ ሰው የሆንኩት ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። ኣቦ ዋላ እኳ ተገደፈካ ናይ ስጋ ኣቦኻ፣ ናይ ሰማይ ኣቦ ኮነ ይገድፈካን እዩ። ናይ ስጋ ኣቦ እኳ ዋላ ጠንጢኑካ እንተኸደ ናይ ሰማይ ኣቦ ግን ኣይጠንጥነካን። እግዚኣብሔር ኣምላኽ ይመስገን። ስለዚ እናተረደኩም ከምዚ በሉ። አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላሁ፣ ሰው የሆንኩት ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። አባትስ ማለት እንዳንተ ነው። አባትስ ማለት እንዳንተ ነው። ወዳጅስ ማለት እንዳንተ ነው። አሳድገኸኛል፣ አሳድገኸኛል ከእጅህ እየበላሁ፣ ሰው የሆንኩት ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። ይህንን እስከ እናተፈለጠኩም አባትስ ማለት፣ አባትስ ማለት እንዳንተ ነው። ወዳጅስ ማለት እንዳንተ ነው። አባትስ ማለት፣ አባትስ ማለት እንዳንተ ነው። ወዳጅስ ማለት እንዳንተ ነው። እስከ አባትስ ማለት፣ አባትስ ማለት እንዳንተ ነው። ወዳጅስ ማለት እንዳንተ ነው። አሳድገኸኛል፣ አሳድገኸኛል ከእጅህ እየበላሁ፣ ሰው የሆንኩት ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። አንተን ካገኘ ሰው ምን ይሆናል? ምን ይሆናል? ምን ይሆናል? አንተን ከያዘ ሰው፣ አንተን ከያዘ ሰው ምን ይሆናል? ምን ይሆናል? አንተን ከያዘ ሰው፣ አንተን ከያዘ ሰው ምን ይሆናል? ምን ይሆናል? ምን ይሆናል? የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አባትስ ማለት፣ አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኝ፣ አሳድገኸኝ እጅህ እየበላሁ ሰው የሆንኩ ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። እወ ከም ዓይኒ ብሌን፣ እወ ከም ዓይኒ ብሌን፣ እወ ከም ዓይኒ ብሌን ትጥንቀቐለይ። እወ ከም ዓይኒ ብሌን፣ እወ ከም ዓይኒ ብሌን፣ እወ ከም ዓይኒ ብሌን ትጥንቀቐለይ። ኣዎ፣ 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 እንደ ዓይኒ ብሌን፣ ኣዎ፣ እንደ ዓይኒ ብሌን፣ ኣዎ፣ እንደ ዓይኒ ብሌን ትጠብቀኛለህ። ኣዎ፣ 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 እንደ ዓይኒ ብሌን፣ ኣዎ፣ እንደ ዓይኒ፣ ኣዎ፣ እንደ ዓይኒ ብሌን ትጠብቀኛለህ። ኣዎ፣ እንደ ዓይኒ ብሌን፣ ኣዎ፣ እንደ ዓይኒ ብሌን፣ ኣዎ፣ እንደ ዓይኒ ብሌን ትጠብቀኛለህ። አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አባትስ ማለት፣ አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አባትስ ማለት፣ አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኛል፣ አሳድገኸኛል፣ ከእጅህ እየበላሁ ሰው የሆንኩ ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። አንተን ካገኘ ሰው ምን ይሆናል? ምን ይሆናል? ምን ይሆናል? አንተን ከያዘ ሰው፣ አንተን ከያዘ ሰው ምን ይሆናል? ምን ይሆናል? ምን ይሆናል? የልቤ ማረፊያ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። ሃሌሉያ። ጌታ ይባርክኩም። መዘምራን እግዚኣብሔር ኣምላኽ ይባርኽኩም። ብጸሎት ዘመራሕክና ሰላም እግዚኣብሔር ኣምላኽ ኣብዚሑ ብርኽ የብልኩም። ብሩኻት ቅዱሳን፣ እንኳዕ ደሓን መጻእኩም። ንዓኹም እውን እግዚኣብሔር ይባርኽኩም። ከምዚ ደኣ መሰለ ግዜ ዝሃበና እግዚኣብሔር እዩ። ማንም ብሓይሉ ካብ ዝደቀሱ ተሲኡ ኣይመጸን። ሓይሊ ኣምላኽ ደኣ ደሪኽና ንእግዚኣብሔር ብሓባር ኮይና ከነምልኾ ከምዚ ዝመሰለ ግዜ ዝሃበና እግዚኣብሔር ስለ ዝኾነ ንዑ ክብሪ ይኹኖ። እግዚኣብሔር ኣምላኽ ዝተመስገነ ይኹን። ብደይ ብኡ ወላ ሓንቲ ክንገብር ኣይንኽእል ኢናን። እዚ እዩ እቲ እምነትና። ንዳዊት ከም ልበይ ኢልዎ እግዚኣብሔር ኣምላኽ፣ ከም ልበይ። ልቢ እግዚኣብሔር እንታይ እዩ? ፍቕሪ እዩ፣ ካልእ ነገር ኣይኮነን። ልቢ እግዚኣብሔር ፍቕሪ እዩ። ገለ ንሕና ከይገበርናሉ፣ ገለ ንእግዚኣብሔር ንረኣየሉ ደይብልና፣ እግዚኣብሔር ግን ምስ ኩሉ ጋዕ ገልጠምና ዘፍቀረና እግዚኣብሔር ኣምላኽ ስሙ ይባረኽ። ልብና ድማ ንእግዚኣብሔር ይኹን። መዕረፊ እዩ። ናይ እግዚኣብሔር መዕረፊ። ባህ ኢልና ንእግዚኣብሔር ክንቅበሎ እንድሕር ፈቲና፣ እግዚኣብሔር ኩሉ ሳዕ ቀረባና እዩ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። እቲ ቃል ኣምላኽ ዝብለና እንታይ፣ ሓደ ቃል ከንብብ እየ እንዳጸለና ከለና፣ ኣንቲ ኣብዚኣ ኮፍ ኢለ ድሓዝክዋ ቃል ነራ። ስለዚ ካብዚ ዝመጽእ ኩሉ ነገር ንምምላቕን ካብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡ ኩሉ ሳዕ እናተጸበኹም ነቕሑ። ካብ ዝደቀስናዮ ብሓይልና ተስኢና ኣይኮናን ክንነቅሕ ዝገበረና። መንፈስ ኣምላኽ ግን ደሪኹ ተስእ፣ ናብ ቤት ኣምላኽ ኪድ ዝብል ኣብ ድላይና፣ ኣብቲ ልብና ኮይኑ ኳሕ ኳሕ ደብል ናይ እግዚኣብሔር መንፈስ ስለ ዝረድኣና፣ እሱ ስለ ዝደገፈና እምበር ማንም ብደይ እግዚኣብሔር መንፈስ ነቒሑ ንእግዚኣብሔር ከምልኽ ኢሉ ክመጽእ ኣይክእልን እዩ። እግዚኣብሔር ኩሉ ሳዕ ምሳና እዩ። ነዚ ክንእመኖ። መንፈስ ኣይተዝሕሉ እብለና። መንፈስ ኣይተዝሕሉ። ከም ፍቓድና እዩ እግዚኣብሔር ኣምላኽ ክመልኣና ከበርትዓና ዝኽእል። ናህና ፍቓድ እዩ ዝጽበ ዘሎ። ኩላህና ማዕረ ጸጋ ተቐቢልና፣ እቲ ናይ ምድሓን ጸጋ፣ ከምቲ ኩሉ ግዜ ዝብለኩም፣ it's a package፣ ዓቢ ፓኬጅ እዩ ተዋሂብና። ድሒንና ደው ክንብል ከይኮነስ፣ ክንስጉም፣ ክንስዕቦ፣ ንጎይታ ብሓባር ከነገልግሎ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። ኣብ ኤፌሶን ድማ፣ ኖ፣ ኣብ ፊልጵ እባ ከምዚ ድብል ኣሎ፣ "በቲ ሓይሊ ዝህበኒ ብክርስቶስ ኢየሱስ ንኹሉ እኽእሎ እየ።" ብሓይልና ኣይኮናን ክንወሳወስ፣ ክንእመኖ ጥራሕ እግዚኣብሔር ዝደልየና። ክንገብር ዝደለናዮ ነገር ከም ፍቓድ ኣምላኽ እንተኾይኑ ክንገብሮ ንኽእል ኢና። እቲ ሓይሊ ናይ መን እዩ? ናይ እግዚኣብሔር እዩ። እቲ ሓይሊ ናይ ኢየሱስ ክርስቶስ፣ እቲ ኣባና ክሓድር ዝፈተወ ኢየሱስ ክርስቶስ እዩ። ፍቓድና ጥራሕ ክንህቦ፣ ፍቓድና ጥራሕ ክንህቦ፣ ብሓይሊ ክመልኣና፣ ንመንፈስ ቅዱስ ከነፍቅደሉ። እዚ እንድሕር ጌርና ዘይከኣል ነገር የለን። ኩሉ ብክርስቶስ ኢየሱስ ይከኣል እዩ። ኩሉ ብክርስቶስ ኢየሱስ ይከኣል እዩ። ኣምላኽ ከምቲ መጠን ሃብቱ ብኽብሪ ብክርስቶስ ኢየሱስ ገይሩ ድልየትኩም ዘበለ ይምላእኩም ዝበለ ቃል ኣምላኽ፣ እቲ ንደልዮ እንታይ እዩ? ኣብዛ ምድሪ እዚ ንጥቀመሉ ነገር ጋዕ ገልጠም ኣብዛ ምድሪ እዚ ገዲፍናዮ ንኸይድ እዩ። እቲ ምሳና ንኸይድ፣ እቲ ናብ ዘለኣለማዊ ዝወስደና ናይ እግዚኣብሔር መንፈስ ሓይሊ ጥራሕ ክዕጥቐና፣ ክንወሳወስ ክገብረና፣ ምስኡ ክንስዕብ ዘኽእለና ሓይሊ ክመልኣና፣ በዚ ቃል እዚ ንእግዚኣብሔር ደው ክንብል ኣብ መዓልቲ መዓልቲ መንፈሱ ንጽምኣዮ። ክብሪ ንኣምላኽ ይኹን። እንኳዕ ደሓን መጻእኩም። መተንባህታ ብዙሕ ይብልና። እንተን ክልተ ኮንፈረንስ እንዳቐረባ እየን ዘለዋ። ኣብ ጁላይ ቢዚ ክንከውን ኢና። ንሕና ኮንፈረንስ ገና እዩ። ዌስት ኮስት፣ ካብኡ ተመሊስና እንደገና ናብ ማሕበር ክርስቶስ ዳላስ ክንከይድ ኢና። እግዚኣብሔር ኣምላኽ ዝተመስገነ ይኹን። ናይ ረቡዕ ግዜ ንቕሑ እዩ ዝብለና ዘሎ እግዚኣብሔር ኣምላኽ። ብምንታይ ኢና ክንነቅሕ? ምስ ኣምላኽ ምርኻብ ማለት እዩ። እቲ እግዚኣብሔር ዝሃበና ሓደ ጸጋ ምስ ኣምላኽ ንራኸበሉ ጸሎት እዩ። በይንና ንእግዚኣብሔር ከነምልኾ ንኽእል ኢና፣ ግን እግዚኣብሔር ዕጋበት ዝረክብ ብሓባር። ነዛ ዓለም ክንወርሳ ዝሃበና ነገር ሕብረት ጥራሕ እዩ፣ ካልእ ኣይኮነን። ኪዱ ዝበለና ጎይታ የሱስ ክርስቶስ ክሰዶም ከለውን በብክልተ እዩ ሰዲድዎም እዎ፣ ኪዱ ናብ ዓለም ፋሕ በሉ ዝበለና ንዓለም ክንወርስ እዩ። ንዓለም ክንወርሳ ድማ ፍቓድና እንድሕር ሂብናዮ ኮይናስ ኣብቲ ሕብረት ኮይና እዩ። ሕብረት ሓይሊ ኣለዎ። ንዓለም ክንወርሳ ንኽእለሉ ጸጋ ዝተዋህበና ብሓባር ክንወሳወስ ከለና። በይንና ክንገብር ነገር፣ ዝገብሮ ነገር ሲ ኣድማዒ ኣይከውን እዩ። እዚ ኩሉ ሳዕ ክንዝክሮ እሞኒ ብጸሎት ክንነቅሕ። ሮብዕ ዕሽሽ ኣይንበላ። ሮብዕ ዕሽሽ ኣይንበላ። ትምህርቲ ክበሃል ከሎ መብዛሕትና ንመጽእ ኢና። ግን ምስ እግዚኣብሔር ገጽ ኣምላኽ ንደልየሉ፣ ንብለሉ፣ ጾርና ነራግፈሉ፣ እቲ ዓብዪ ዝተዋህበና መገዲ ብሓባር ኮይና ገጽ ኣምላኽ ክንደሊ ስለ ዝኾነ፣ ሮብዕ በጃኹም ኣይትትረፉ። ከዘክረኩም ደሊ፣ ሰንበት ሰዓት 10 ብጸሎት ክንጅምር ኢና፣ ገጽ ኣምላኽ ክንደሊ ኢና። መንፈስ ቅዱስ ኩሉ ሳዕ ኣብዚ ቦታ ኣሎ። ነዚ እንዳሓሰብና እንድሕር ንመጽእ ኮይና፣ ቀልጢፍና ነቂሕና ክንመጽእ፣ እሱ ድማ ክሕግዘና እዩ። ክብሪ ንኣምላኽ ይኹን። 10 ንጅምር፣ ኣምልኾ ንቕጽል፣ ብድሕሪኡ ቃል ኣምላኽ። ክብሪ ንኣምላኽ ይኹን። ሕጂ ናብ ዕሽርን መባእን ንኸደሎ ግዜ እዩ። ሓፍትና ዘብ መጺኣ ክትጽልየልና እያ። ኩላህና ንእግዚኣብሔር ኢልና ዝሓሰብናዮ ብኢድና ሒዝና ክንጽበ ኢና። ጎይታ ይባርኽኩም። እሺ፣ ኩላትና ንጸሊ። እግዚኣብሔር ኣምላኽና ነመስግነካ፣ ክብሪ ንህበካ ኣለና። ስለ ምሕረትካ፣ ስለ ጸጋኻ፣ ስለ ኩሉ ሰናይ ግብርኻ እግዚኣብሔር ኣቦ ተመስገን። እግዚኣብሔር ኣምላኸይ፣ ብሰላም ሰሪሕና ክንኣቱ ዝገበርካ ንስኻ ኢኻ እሞ፣ ሕጂ ድማ ካብቲ ዝሃብካና እግዚኣብሔር ኣቦ ንቤትካ ዝኸውን ንስኻ ድማ ክትባርኾ እግዚኣብሔር ኣቦ ንኽብርኻ ክኸውን እግዚኣብሔር ንጽሊ። ንዘይብሎም ድማ ደጌታት ክትከፍተሎም፣ ሓይሊ ክትቦም፣ ጸጋ ክትቦም፣ ጥዕና ክትቦም ጎይታ ንጽሊ። ብስም የሱስ ኣሜን። ወሰናይ ኣምላኽ እዩ ዘለና። ክብሪ ንኣምላኽ ይኹን። ምሕረቱ ዘይውዳእ ንዘለኣለም ደው ዘብለና። ሰብ ድኹም ስለ ድኾነ እዩ ክነቅሕ ዘለዎ። ወዶ ሰብ ብስጋ ድኹማት ኢና። ደኺምና ንድቅስ፣ ክንድቅስ ድማ ሰላማይ ድኾነ ድቃስ ዝህበና እግዚኣብሔር ኣምላኽ እዩ። ሓደ ነገር ትዝ ኢልኒ ናይ ሎሚ፣ I don't know፣ ምናልባት 40ን ገለ መለን ዓመተ ምህረት ኣይዝክሮን እየ። ኣብ ዘጨንቕ ኩነታት ከለና፣ ሽዑ ብጎይታ ኣይነበርኩን፣ ንጎይታ ኣይፈልጦን እየን፣ ግን ኣብ ውሽጥኻ ባዕሉ እዩ ዝትንክፈካ እግዚኣብሔር ኣምላኽ። ኣብ ዘጸግም ኩነታት ነረሞኒ፣ ሰባት እንዳተሃርሙ፣ እንዳተገርፉ፣ ኣብ ደርጊ ግዜ እዩ፣ ኣብ ቤት ማእሰርቲ ኣቲና ነርና። ገበን ኣይነበረናን ክበሃል ይከኣል እዩ፣ ግን ላንጋ ላንጋ ተኾንካ እውን ገበነኛ ኢኻ። ኣብ ፖለቲካ ወይ ንመንግስቲ ክትድግፍ ኣለካ ወይ ንመንግስቲ ክትቃወም ኣለካ። ኣብቲ ድስዓር ኢኻ ደው ክትብል ዘለካ እዮም ዝብሉ ነሮም እሞኒ። ቤት ማእሰርቲ ወሲዶምና፣ ሰባት እንዳተሃርሙ እግሮም ደም እንዳኾነ መጽእ ነሩ። የእትዮምና ፍርቂ ለይቲ ቢሉ እዩ። ካብ ፍርሂ፣ ካብ ስንባደ ዝተላዕለ ዓቕልኻ እዩ ዝጸበካ ነው። ከይተፈለጠንስ በኢየሱስ ስም ዝብል ቃል እዩ ካብ ኣፈይ ወፂኡ፣ ንዓይ ይፍለጠኒ እዩ። ሓንቲ ንእሽተይ ቁራጽ ወረቐት ካርቶን እዮም ሂቦምና። ጆይ ኣይቲ ምድሪ ክንኣቱ ከለና ሂቦምና፣ ኣብኣ ኮፍ ኢልና ከለና ሰባት ይወፁ፣ ተሃሪሞም መፁ፣ ደም ብደም እንዳኾኑ እዮም ዝመፁ ዘለዉ። እንታ እዋን ደቂሰ፣ እንታ እዋን ከም ዝወግሐ ኣይተፈለጠንን። ጥዑም ድቃስ፣ ጥዑም ድቃስ። ቀዳማይ ነገር ኣብ ቤት ማእሰርቲ እዩ። ጸጸር እዩ ጆያ። እታ ተዋህበትኒ ንእሽተይ ቁራጽ ካርቶን ንዓይ ከመይ ገይራ ከም ዝኣኸለትኒ እውን ኣይፈልጥን። በጥ ኢለ ደቂሰ። ክበራበር ከለኹ ፀሓይ ወፂኣ ወጊሑ ሰዓት 6 ገለ ኮይኑ። እግዚኣብሔር ኣምላኽ ሰናይ እዩ። ከይፈለጥናዮ ዝፈለጠና፣ ከይረኸብናዮ እሱ ኣቐዲሙ ዝረኸበና። ዋላ ኣብቲ ደፀግም ኩነታት፣ ዓለም ኣብ ተጨንቕ ኩነታት ዋላ ዝኣተና እንተመሰለና፣ ብርእስና ኣይኮንናን ነቲ ፀገም ክንሓልፎ ክንሳገሮ። ፈቓዱ እንድሕር ኮይኑ ከሳግረና ከም ዝኽእል ንእግዚኣብሔር ጥራሕ ክንኣምን። ኣብዚኣ ኮፍ ኢለ ትዝ ስለ ዝበለትኒ ምስክርነት ክትኮነኩም እየ ዝነግረኩም። ጥዑም ድቃስ ዘደቅስ እግዚኣብሔር ኣምላኽ እዩ። ደቂስና ክንበራበር ክንነቅሕ ዝገብረና እውን እግዚኣብሔር እዩ። ተኣሚንና ጥራሕ ኣብ ቤቱ ደው ንበል። ሓይሊ ከዕጥቐና እሱ ድሉው እዩ። ክብሪ ንኣምላኽ ይኹን። ነዚ ኩሉ ሳዕ ብጎይታ ተሓጎሱ ትብለና ኣብ ተሰሎንቄ። ኩሉ ሳዕ ብጎይታ ተሓጎሱ። ምንጪ ሓጎስና ነገራት እንድሕር ኮይኖም፣ እቶም ነገራት ጽባሕ ንጎ ክንስእኖም ኢና። ምንጪ ሓጎስና ጎይታ እንድሕር ኮይኑ ግን ዘለኣለማዊ ዝኾነ ሓጎስ ኣለና። ኣብዚ ምድሪ እዚ ድመፀ ይምፃእ፣ ድፀገመና ነገር ይፀግመና፣ ዋላ ኣይንሳገሮ፣ ግን መሳገሪና ክኸውን ናብቲ ጎይታ ዘለዎ ቦታ ስፍራ መሕለፊና ከም ዝኾነ እንድሕር ንኣምን ኮይና፣ እዚ ፀገም እዚ ከም ፈቓድ ኣምላኽ ክንሓልፎ ኢና። ዝኾነ ዓይነት ፀገም። ክብሪ ንኣምላኽ ይኹን። እዚ እዩ ኣብ ልበይ ስለ ድመፀ እዛ ቃል ትዝ ኢልሃኒ። ተሓጎሱ፣ ብጎይታ ተሓጎሱ። ደጊመ እብለኩም ኣለኹ፣ ብጎይታ ተሓጎሱ። ምንጪ ሓጎስና ኢየሱስ እዩ። ሎሚ ድማ ክዛረበና እዩ። ልብና ኩሉ ሳዕ ንዕኡ ንደሊ እንድሕር ኮይና፣ ፈቓድና ንህቦ እንድሕር ኮይና፣ እግዚኣብሔር ኣብ ስፍርኡ እዩ ደሎ። ዝጸባበየና እዩ ደሎ እምበሪ ንሕና ኣይኮናን ንእግዚኣብሔር ንጽውዖ ንደልዮ ንዓ ንብሎ። መሲልና ደኣ እምበር እግዚኣብሔር ንዓ ክንብል። እሱ ግን ኣብዚ እዩ ደሎ፣ ምሳና እዩ ደሎ። ልብና እንድሕር ከፊትናሉ ክዛረበና እዩ። ንህይወት ዝኸውን ቃል ከስምዓና እዩ። ኣብዚ ደው ኢሉ ዘገልግለና ሓውና ሄኖክ እዩ። እግዚኣብሔር ኣምላኽ ብኡ ገሩ ክዛረበና፣ ንሕና ልብና ድልው ንግበር። ንዑ ድማ ኣብዚ ደው ክብል ከሎ ናቱ ደይኮነስ ናይ እግዚኣብሔር ሓሳብ ብኣፉ ክወፅእ መንፈስ ቅዱስ ክድግፎ ጽልይ ኣለኹ። ክብሪ ንኣምላኽ ይኹን። ኣብ ህይወተይ ኣብዚኣ ቬጋ ኣብ ቸርች ሲ እዚኣ ምጣት እያ ኮርኩለር ሰንበት እዚአን 12 ዓመት ሲ እዚአን ክልተ ሰሙን ኣብ ኪርየን እሞ፣ ብጣዕሚ መገሻ ኸይድና። ኣነ ናፊቐ። ከመይ ቀኒኹም? ኣይኖ ድኻም ከም ዘሎ ፍሉጥ እዩ። ኩሉ ሰብ ደኺሙ እዩ። ትማሊ፣ ያ፣ ኣድካሚ እዩ ዘሎ እዚ ለንቅነ እዚ ግራጁዌሽን። ግን እንታይ ይገበር? እቲ ሓይሊ ዝህበና ኣምላኽ ስሙ ይባረኽ። እግዚኣብሔር ይባረኽ። ሰላም። ኣጋጣሚ ሎሚ የርእየካ። እግዚኣብሔር ይባረኽ። ሄኖክ ይበሃል። ኣንዳ ብርሃን ጽቡቕ ሌላ። እግዚኣብሔር ይባርኩም። ተባረኹም። እሺ፣ ንእሽተይ ክንጽሊ ኢና፣ ናብ ቃል ኣምላክ ክንኣቱ ኢና። ብሓቂ ኣምላኽ ድብሎ ነገር ኣለዎ። እንተበቲ እንተበቲስ ኣምላኽ ይዛረብ እዩ። ኣምላኽ ሲ ብኩሉ ነገር ክዛረብ ንርኢ ኢና። እግዚኣብሔር ሲ እንተደልዩ ሲ በታ ክትዛረብ ዘይትኽእል ኣድግስ እንታይ ይገብር? ይዛረብ። ነቲ ጸማም ዝኾነ ነቢ፣ ነቲ ምርኣይ ዝሰኣነ ነቢ፣ እቲ ክትርኢ ዘይግባኣ ኣድጊ ይሪኣቶ። ኣምላኽ ሲ ብዝተፈላለየ ነገራት ይዛረበና እዩ። እቲ ትሰምዕ እዝኒ ጥራይ እንተሃልዩና፣ ንኣምላኽ እንተ ደኣ ዝተብሂልናዮ፣ እግዚኣብሔር ይዛረብ እዩ። ኣምላኽ ይባረኽ። ነገራት ቀሊል ይመስል፣ ግን ቀሊል ኣይኮነን። እቲ ዝዛረብ ኣምላኽ ኣብ ማእከልና ኣሎ። ኩሉ ግዜ፣ ኩሉ ግዜ ልበይን ልብኹምን ኣብ ቅድሚ ኣምላኽ ጥራይ ክኸውን። ንኣምላኽ ክንደልዮ። እንታይ ትብል ብዛዕባይ ክትብሉ፣ እንታይ ትብል ብዛዕባይ ክንብል ኣምላኽ ይደልየና እዩ። እስኪ ንእሽተይ ክንጽሊ ኢና። ኣምላኽ ይባረኽ። ኣምላኸይ፣ ሕጂ እውን ብቃልካ ተዛረበኒ በሎ። ብጸሎት ተዛሪቡ፣ ብመዝሙር ተዛሪቡ፣ ሕጂ እውን ብምስክርነት ተዛሪቡ። ኣነ ይፈልጥኒ ክዝምር ከሎ መዝሙር እያ ኣርኪበ። እቲ ክዝመር ከሎስ ነቲ ኣብ ውሽጠይ ዘሎ ክዝምር ከሎስ ይገርመኒ ጸኒሑ። ከምኡውን ኣማን ክምስክር ከሎ ዋ ውብለ ጸኒሐ። እግዚኣብሔር ሲ ይዛረብ እዩ። ብሓቂ ዝብለኩም ኣምላኽ ይዛረብ እዩ። ሓንቲ ጥራይ ህይወተይ ልበኹም ምስ ኣምላኽ ይጥበቕ። ኣምላኽና ሕጂ እውን ነመስግነካ ኣለና። እቲ ትረዳኣና፣ እቲ ትሕልወና፣ ካብ ክፉእ ድማ ትሰውረና ኣምላኽና ንስኻ በይንኻ ስለ ዝኾንካ ክብሪ ንበካ ኣለና። ንስኻ ጽላልና፣ ንስኻ ሓይልና፣ ንስኻ ጓሳና፣ ንስኻ ኣቦና ኢኻ እሞ እግዚኣብሔር ሆይ ንባርኸካ ኣለና። ሕጂ እውን ብኣይ ባርያኻ ጌርካ ተዛረብ። ንዕለታዊ ዝኾነ ቃል ክትዛረብ፣ ንውሽጥና እውን ክትዛረቦ ንጽሊ። ኣቦ፣ ኣብ ቃልካ ፈውሲ ኣሎ፣ ኣብ ቃልካ ምጽንና ኣሎ፣ ኣብ ቃልካ ሓይሊ ኣሎ፣ ኣብ ቃልካ እግዚኣብሔር ሆይ ፈውሲ ኣሎ እሞ ኣቦ፣ ነዚ ቃል እዚ ብምሉእ ልብና ክነስተብህሎ ክንሰምዖ ንስኻ ክድግፈና ንጽሊ ኣለና። ከምቲ ሊድያ ጳውሎስ ዝብላ ነገር ትሰምዕ ነበረት፣ እግዚኣብሔር ድማ የዒንታ ከፈተላ ተባሂሉ ከም ተጻሓፈ፣ ኣቦ እግዚኣብሔር ሆይ ሓያል ኢኻ፣ ብርቱዕ ኢኻ እሞ ተባረኽ። ብስም የሱስ ኣሜን። ኦኬ፣ እግዚኣብሔር ይባረኽ። ኣምላኽ እሞኒ፣ እግዚኣብሔር ጻድቕ እዩ፣ እግዚኣብሔር ሓያል እዩ፣ ኣምላኽ ብርቱዕ እዩ። ከም ኣምላኽና ዝበለ ኣምላኽ የለን። ነገራት ክቀያየሩ ክትርእይዎ ኢኹም፣ ክቀያየር እዩ። ኣምላኽ ግና ኣብ ዙፋኑን ኣብ ቦትኡን ኣሎ። ነገራት እንዳረኣኻዮስ ብዙ ነገራት ክቀያየር ትርኢ ኢኻ። ነገር ግና ኣምላኽ ኣይቅየርን እዩ። ንሱ ኣብ ዙፋኑ እዩ። ንሱ ኣብ ቦትኡ እዩ። ህይወትና እውን ክቅየር ከሎ ትርእይዎ ኢኹም። ትማሊ ዝነበርካዮ ሎም መዓልቲ ኣብ ጸጽባ ትቕየር። እቲ ትርእይዎ ዘለኹም ነገራት እውን ክቀያየር ከሎ ንርኢ ኣለና። ነገር ግና እቲ ዘይቅየር ኣምላኽ ምሳና ኣሎ። ንሱ ኣብ ዙፋኑ ኣሎ። ከነ ጭራሽ ኣምላኽ ኣይቅየርን እዩ። እግዚኣብሔር ይባረኽ። ሎም መዓልቲ እውን ምሳኹም ቃል ኣምላኽ ንካፈሎ ነገራት፣ እስኪ ኩልኻትኩም ኣብ መጽሓፍ፣ ብዝኾነ ግን ኣብ መጽሓፍ ቅዱስ ጽቡቕ ከም ነንብብ ዘለና ርዱእ ነገር እዩ ኩላትና። I wish ኣብቲ ናተይ ግሩፕ ጽቡቕ ይኸዱ ኣለዉ። እግዚኣብሔር ይባረኽ። ኣብ ናትኩም ካ ግሩፕ ጽቡቕ ከም ዝኸዱ ተስፋ እገብር። I wish next 2026 ገሊኦም ኣሸጊሮምኒ ኣለዉ። ኣዝዮም ፋስት ይኸዱ ኣለዉ እሞ ኣብ 6 ወር እዮም ንዓመታ፣ ኣብ 6 ወር ኢና ክንውድኣ። ኣብ ዓመት ዝበሃል ኣይንውዳእ ኢና እቲኦም ከምኡ ዘለዉ። ማለት ጽቡቕ ዝኸዱ ኣለዉ ንምባል እየ። እግዚኣብሔር ይባረኽ። ኦኬ፣ ክነንብብ ከለና ቃል ኣምላኽ፣ ብፍላይ ድማ ቃል ኣምላኽ ክነንብቦ ከለና ብዙ ነገር ኢና ንመሃር። ንቃል ኣምላኽ ሃረር ክንብሎ ጽቡቕ እዩ። ከም መጠን ንኣምላኽ ቃል ኣምላኽ ዘንበብናዮ፣ ኣምላኽ ድማ እንታይ ይገብረና? ሚስጥሩ ይነግረና። ኦኬ፣ ኣብ መጽሓፍ እዮብ ንኽንሕዝ ኢና ኩላትና። ኦኬ፣ ኩላትና መጽሓፍ እዮብ ክትሕዙለይ ደስ ዝብለኒ። ኦኬ፣ እግዚኣብሔር ይባረኽ። ኖ፣ ኖ፣ ክሕግዘኒ ደልየ፣ ኣብ ገለ ገለ ምንባብሲ ክሕግዘኒ። እግዚኣብሔር ይባረኽ። ኣብ መጽሓፍ እዮብ ኩላትኩም ሒዝኩም እንተ ደኣ ኮይኑ ተስፋ ይገብር። ኣብ ቁጽሪ 1 ኣብ ምድሪ ኡጽ፣ ምዕራፍ 1 ኣብ እንታይ ይብል? ኣብ ምድሪ ኡጽ እዮብ ዝበሃል ሰብኣይ ነበረ። ንሱ እንታይ እዩ? ንሱ እንታይ እዩ? እስኪ ብሓንሳብ ከንብቦ ኢና። ንሱ እንታይ እዩ? ፍጹምን ቅኑዕን ንኣምላኽ ዝፈርህ ካብ ክፉእ ዝረሓቐ ሰብኣይ ነበረ። ስለ እዮብ ታሪክ እዩ ዝዛረብ ማለት እዩ። እዮብ እንታይ እዩ? ፍጹም ሰብ እዩ። እዮብ እንታይ እዩ? ቅኑዕ ሰብ እዩ። እዮብ እንታይ እዩ? ንኣምላኽ ዝፈርህ እዩ። እዮብ እንታይ እዩ? ካብ ክፉእ ነገር ዝረሓቐ ሰብኣይ እዩ ነበረ ይብለና። ኣምላኽ ይባረኽ። ናይ ሎም መዓልቲ ኣርእስተይ ብድሕሪኡ ኣብታ እንታይ ክኸይድ፣ ኣብ ቁጽሪ 10 ሕልፍ ሕልፍ ኢለ ከንብባ ደልየ ስለ ደለኹ። ኦኬ፣ ኣብ ቁጽሪ 8 እንታይ ኢሉ? ኣብ ካልእ ክትሕግዘኒ ኢኻ፣ ተንብበለይ ኢኻ። እግዚኣብሔር ከኣ ኣብ ቁጽሪ 8 እንታይ ኢሉ? እግዚኣብሔር ከኣ ንሰይጣን ኣብታ ኦኬ፣ 6 ክሪኣ እየ። ሓደ መዓልቲ ግና ኮነ፣ እቶም ደቂ ኣምላኽ መጺኦም ኣብ ቅድሚ እግዚኣብሔር ቆሙ፣ ሰይጣን ከኣ ኣብ ማእከሎም መጸ። ሽዑ እግዚኣብሔር ንሰይጣን፣ "ካበይ መጺኻ?" በሎ። ሰይጣን ድማ፣ "ንምድሪ ዜረያን ተመላሊሰያን መጻእኹ" ኢሉ ንእግዚኣብሔር መለሰሉ። እግዚኣብሔር ከኣ ንሰይጣን፣ "ከም እዮብ ገይሩ ንኣምላኽ ዝፈርህ፣ ካብ ክፉእ ዝረሓቐ ፍጹምን ቅኑዕን ሰብ ኣብ ምድሪ እኮ የልቦን እሞ፣ ንባርያየ እዮብሲ ኣስተብሂልካዮ ዶ?" በሎ። ሰይጣን ከኣ ንእግዚኣብሔር መለሰሉ በሎ እውን፣ "እዮብ ንኣምላኽ ዝፈርህስ ብኸምኡ ድዩ? ንስኻ ንዑ ምስ ቤቱ ኣብ ዙርያኡ ዘለዉ ኩሎም ዶ ሓጺርካዮ ኣየለኻን? ንተግባር ኢዱ ባሪኽካዮ፣ ጥሪቱ ድማ ንምድሪ መሊእዋ ኣሎ። ግናኸ ኣብታ ገጽካ እንተ ዘይክሒድካ፣ ኢድካ ዘርጊሕካ ድማ ንኹሉ ጥሪቱ ሃሰስ ኣይትብሎን" ኢሉ መለሰሉ። ሽዑ እግዚኣብሔር ንሰይጣን፣ "በል እስኪ ሓንትስ ናብኡ ደኣ ኢድካ ኣይትዘርግሕ እምበር፣ ዘለዎ ኩሉ ኣብ ኢድካ ሂበካ ኣለኹ" በሎ። ሰይጣን ከኣ ካብ ገጽ እግዚኣብሔር ወጸ ይብለና። ኣምላኽ ይባረኽ። ናይ ሎም መዓልቲ ኣርእስተይ ሓጹር ኣምላኽ እየ ኢለ ኣውፅአያ። ሓጹር ኣምላኽ። እንታይ ይብላ ኣለኹ? ሓጹር ኣምላኽ። ኣሕዋተይ፣ ሓጹር ዘይብልኩም ከይትኮኑ፣ ሓጹር ዘይብለይ ከይንከውን፣ ሓጹር ዘይብሉ፣ ደረት ዘይብሉ፣ ጽላል ዘይብሉ ኩሉ ግዜ ኣብ ምንታይ ዘሎ? ኣብ ሓደጋ እዩ ዘሎ። ሓጹር ኣምላኽ፣ ኣብ ሓጹር ኣምላኽ እንተዘየለና ህይወትና ኣብ ሓደጋ እዩ ዘሎ። ስለዚ ኣብቲ ቃል ኣምላኽ እንተ ደኣ ሪኹሞ፣ ኣብ እዮብ 10 እንታይ ኢልዎ? "ንስኻ ግና" ኢልዎ፣ "ምስ ቤቱ ኣብ ዙርያኡ እንታይ ጌርካ ኢኻ? ንኹሉ እንታይ ጌርካ ኢኻ? ሓጺርካ ኢኻ።" ኣሕዋተይ፣ ጸላኢ ሰይጣን ከጥፍኣና ኣብታ ታሪኽ እንተ ደኣ ሪኹሞስ፣ ሰይጣንሲ ንሙሉእ ምድሪ ኮለላ ይብለና። ነገር ግና ኣብ ቤት እዮብ ግና እንታይ ነይሩ? ሓጹር ነይሩ። "እዚኣ ገዛሲ" ኢሉ ይኸይድ። ይኮለል ይብል እሞ፣ "እዚኣ ገዛሲ" ይብል። ይኸይድ እሞ፣ "እዚኣ ገዛ" ይብል። ካልእ እንታይ እዮም? ኣብ ዓድና ከምቲ ንብሎ ምስላ ኣሎ ምሽ? "ቁሪ ናበይ ደሊኻ?" ምሽ ይብልዎ። "ቁርሲ ናበይ ደሊኻ?" ምስ በልዎሲ፣ "ቁሪ ደኣ ናብቲኦም ዕሩቓት ድዮስ?" "ኖ፣ ኖ፣ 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 ዕሩቓትሲ ናተይ እዮም፣ ነቲኦም ክዱናት" ኢሎም። ምንታን እቲ ዝተኸደንዎ ነገራት ክሳብ ዘውፅዎ ይጽበዮም። ምስ ወፅኦም እንታይ ክገብሮም? ክሓርሞም፣ ከጥቅዖም፣ ክሕምሞም፣ ከሳግሮም። ስለዚ "ናበይ ደሊኻ?" ምስ በሎም፣ "ናብቲኦም ዕሩቓት ኣይኮነን ዝደልዮ፣ ዕሩቓት ግና ናተይ እዮም" ኢልዎ። ማለት ምንም ጸገም የብሉን ማለት እዮም። ስለዚ ሰይጣን ድማ ንምድሪ ምስ ዘራ ይብለና። ንኹላ ምድሪ ምስ ዘርኣሲ፣ ኣብ ቤት እዮብ ግና ደይሳግር ሓጹር ነበሮ። ኣሕዋተይ፣ ካብ ኣዋጅ ዝወፀ እዩ ክርስትና። ብኣፍካ ትዕውጀሉ ጥራይ ደይኮነ፣ ብናብራ እትነብረሉ፣ ብመንጽር እቲ ንኣምላኽ ንደልዮ ኢና ሓጹራትና ነብዝሕ። ኣነ ንስኻትኩም ሓጹረይ ሓጹርኩምን ጸላኢ ዘሊሉ ምንታን ከይኣቱ ኣብ ቤተይ፣ ጸላኢ ምንታን ከይኣቱ ኣብ ናብራይ፣ ጸላኢ ምንታን ከይኣቱ ኣብ ደቀይ፣ ጸላኢ ምንታን ከይኣቱ ኣብ ንብረተይ ሓጹር ንኹን። ሓጹር ክንገብር ክንክእል ኣለና። ሓጹር ንገብረሉ ምኽንያት ድማ ብመንጽር እቲ እዮብ ዝበሎ፣ እዮብ ድማ ፍጹም ቅኑዕን ሰብ ነበረ ኢለና። ቅኑዓት ኩኑ፣ ንኣምላኽ ዝፈርህ ሰብ ኩኑ። ብመንጽር ቅኑዓት ኢኹም ሓጹርኩም ድልዱል ዝኸውን። ብመንጽር ንኣምላኽ ንፈርሆ ኢና ሓጹርና ዝድልድል። ንኣምላኽ ፍርሃት እንተ ዘይብልና፣ ሓጹር ዘይብልና ሰባት ኢና ተወዲያ። ብመንጽር ንኣምላኽ ብቅድስና ንነብር እንተ ዘይክኢልና፣ ሓጹር ዘይብልና ሰባት ኢና። ብመንጽር ፍርሃት ኣምላኽ ዘይብልና፣ ሓጹር ዘይብልና ሰባት ኢና። ስለዚ እዮብ ሓደ ነገር ኢልዎ፣ ጸላኢ ሰይጣን ምስ ዞረ ምስ ሰኣነ እንታይ ኢሉ? እንታይ እሞ ኢልዎ? ኣሕዋተይ፣ ሰማይን ምድርን ሲ ኣብ ኢድ እግዚኣብሔር እያ። ሓቀይ ድየ? ኣምላኽ ሓንቲ ቃል ይዛረብ እሞ ነገራት ግምጥልጥል እያ ትብል። ኣምላኽ ስለ ዝዓቀቦ እዩ፣ ስለ ዝሓዞ እዩ። ስለዚ ኣክሰስ ኣምላኽ ክሳብ ዘይሃቦ ነገራት ኣብ ህይወተይን ኣብ ህይወትኩም እንታይ ይገብርኒ? ይሰርሕን እዩ። ኣብዛ ምድሪ ሲ ማይ ዶ ይበዝሕ? ምድሪ፣ ደረቕ ምድሪ፣ ማይ ምሽ ማይ። ግን ኣምላኽ ሲ፣ ኣነ ሲ ብፍላይ ኣብዚ ካሊፎርኒያ ኢና ዘለና፣ ኣብዚ ገምገም እንታይ ሽሙ፣ ሓንቲ ቃል እንተተዛረብ እኮ እታ ተወዲኣ ማዕበል፣ ተወዲኣ። ምድሪ ብምልእታ ሲ ኣብ ኢድ ኣምላኽ እያ ዘላ። ኣምላኽ እንተ ዳ ተዛሪቡ፣ ኣምላኽ ቃል እንተ ዳ ኣውፂኡ፣ ኣክሰስ እንተ ዳ ሂብዎ፣ ጸላኢ ሰይጣን እንታይ ኢልዎ? ምስ ዞረ፣ ምስ ኮለለ፣ ምስ ሰኣነ፣ ኩሉ ምስ ከደስ ኣብ ቤት እዮብ ግና ከቢድ ሓጹር ነይሩ። ክስገር ዘይክእል ሓጹር ነይሩ። ኣሕዋተይ፣ ጸላኢ ምንታን ከይሰግር፣ ጸላኢ ምንታን ከይሰግረኩም፣ ጸላኢ ምንታን ሰጊሩ ከይኣቱ ሓጹር ኣምላኽ ነደልድል። ብዘይ ሓጹር ኣይትንበሉ። ሓጹር ዘይብልካ ክትመላለስ ትኽእል ኢኻ። ምናልባት ጽቡቕ ክኸውን ይኽእል እዩ። ኣሳፍ እንታይ ኢልዎ? ብሓጥእ እንታይ ትግበር ኢልዎ? ኣይትቕናዕ ኢልዎ። ገዝኦም እንተሃብተመ፣ ነገራቶም እንተጸበቐ፣ ነገር ግና ሓጹር ኣምላኽ የብሎምን። ብቕጽበት ዓይነ ድማ እንታይ ይገብሩ ኢልዎ? ጠፍኡ። ምኽንያቱ ሓጹር ኣምላኽ የለን። ስለዚ እንታይ ኢልዎ? ንስኻን ኢልዎ ንኡ ምስ ቤቱን እንታይ ኢልዎ? ምስ ምንታይ? ምስ ቤቱን። ኣሕዋተይ፣ ናተይ ናታትኩም ቅድስና፣ ናተይ ናታትኩም ንኣምላኽ ምፍራህ፣ ናተይ ናታትኩም ንኣምላኽ ምድላይ፣ ናተይ ናታትኩም ምስ ኣምላኽ ምጥባቕ ቤትና ውሕስነት ክንገብር ኢና። ውሕስነት ቤተይ፣ ውሕስነት ቤትኩም ምንታን ክኸውን። ሽዑ እዩ ሰይጣን መጺኡ እንታይ ኢልዎ? ብዘይ ምኽንያት እዩ ንእዮብ እንታይ ገይርዎ? ከሲስዎ። እቲ ዝኸሰሶ ክሲ እንተ ዳሪኹሞ ርኢኹሞ ኢልኹሞ እንታይ ኢልዎም? ንስኻ ንኡ ምስ ቤቱን ኣብ ዙርዩ ዘሎ ኩሉ ዶ ሓጺርካዮ? ኣለኻ። ሓጹር ኮይንካዮ። ምስ ምንታይ? ምስ ኩሉ ቤቱ። ምስ ኩሉ ቤቱ እንታይ ጌርካ ኢኻ? ሓጹር ኮይንካ ኣሎ ኢኻ። ስለዚ ኣነ ከመይ ገይረ ናብዚ ሓጹር ክኣቱ ይኽእል? ስለዚ ክርስትና ካብ ኣዋጅ ብኣፍካ ተዛረብ ኢልካ ትዛረቦ ነገር ኣይኮነን። ብናብራ በቲ ዝኣወጅካዮ ክትነብረሉ ምስ ጀመርካ እዩ እቲ ክርስትና። ስለዚ እዮብ ብመንጽር ንኣምላኽ ዝፈርሖ ሓጹሩ ይበርትዕ ነበረ። ብመንጽር ንኣምላኽ ዝፈርሕ ነበረ። ንኣምላኽ ብቕንዕና ክመላለስ፣ ስለዚ ፍጹም ብምዃኑ ሓጹሩ ድማ እንዳደልደለ ይኸይድ ነበረ። ስለዚ ውሕስነት ናይ ናተይ፣ ውሕስነት ናይ ቤትኩም፣ ውሕስነት ናይ ደቅኹም፣ ውሕስነት ናይ ጥሪትኩም ኣብ ኣምላኽ ዘለኩም፣ ዘለኒ፣ ዘለኩም እንታይ እዩ? ርክብ እዩ። ከም መጠን ንኣምላኽ ንራኸቦ ነገራት ሓጹርና ድልዱል ይኸውን። ስለዚ ጽላል ዘይብልና ኣይንኹን። ኣብ ጽላል ዘይብሉ ከምዚ ኣብዛ ዓዲ እንታይ ይብልዎ ሰባሲ ኣብዚ ትማሊ ብዛዕባኡ እንዳሰላሰልኩ ብዙሓት ሆምለስ ኣለዉ ገለ ኢለ ይብለኒ ነይሩ። ብፍላይ ድማ ኣብዚ ሎስ ኣንጀለስ ገለ ኢሉ እቲ ወዲ ዛረበኒ ነይሩ። የስ ብዙሓት ኣለዉ ጽላል ዘይብሎም። ምሽ እንታይ ይገብሩ ማለት እዮም? ካብቲ ገዛ እንታይ ይገብሩ? ይወፁ። ነገር ግና ሓደ ነገር ተዓዚበ። እቲኦም ጽላል ዘይብሎም፣ እቲኦም ጽላል ዘለዎም ወይ ከዓ ቤት ዝነብሩ፣ እቲኦም ቀልጢፎም ይሞቱ ማለት ኣይኮነን። ጽላል ስለ ዘለካ፣ ቤትካ ስለ ዘለካ እንታይ ኣይኮነን። ንስኻ ጥዕና ኣለካ ወይ ከዓ ብህይወት ዘለዓለማዊ ትነብር ማለት ኣይኮነን። ተረዲኹምኒ? ምንባር ክነብሩ ይኽእሉ እዮም ንሳቶም። ጉስቁልና እንዳገበሩ እንታይ ክገብሩ ይኽእሉ እዮም? ክነብሩ ይኽእሉ እዮም። እንታይ ክብል ደልየ? እንታይ ክብል ደልየ? ብሓጥእ እንታይ ትግበር ኢልዎ? ኣይትቕናዕ። ኣብ ደገ ስለ ዘለዉ እንታይ ክገብሩ ኣይክእልን እዮም። ኢሚድየትሊ ከጥፍኦም ዝኽእል ነገር የለን። ግዜ ክወስድ ይኽእል እዩ። ንስኻ እውን ኣብ ጽላል ስለ ዘለኻ፣ ካብኦም ሓለፋ ስለ ዘለካ ኣይኮነን። ነገር ግና እንታይ ይብል ኣለኹ ኣነ? ይብል ዘለኹ። ኣብ ጽላል ኣምላኽ ግና ክንነብር ኣምላኽ ይደልየና እዩ። ስለዚ ሰይጣን ምስ ኮለለ፣ ኣብ ቤተይን ኣብ ቤትኩም ምስ ድኸደ፣ ዋው፣ ከመይ ገይረ ንዮርዳ ክኣቱ ይብል። ምኽንያቱ ንሳ ብቅድስና ትነብር ስለ ዝኾነ ከእትዋ ኣይክእልን እዩ። ቅድስና ናትኪ ጸላኢ ክኣቱ እንታይ ይገብርኒ? ይኽልክሎ። ቅንዕና ናተይ ናታትኩም ጸላኢ ክኣቱ ይኽልክሎ፣ ኣይፈቅድን እዩ። ምኽንያቱ ሓጹር ስለ ዝኾነ። ኦኬ፣ ኣብ ዘልሑቕ ኣንበበለይ፣ ኣብ ዘልሑቕ 14:8 ክሳብ 9። 14፣ ዘልሑቕ 14:8 ክሳብ 9። እግዚኣብሔር እንተ ፈትዩናስ ናብታ ጸባን መዓርን ተውሕዝ ምድሪ፣ ናብታ ምድሪ እቲኣ ከእትወና ንሳ እውን ክህበና እዩ። ኣብ እግዚኣብሔር ግዳ ኣይትዓምጹ፣ ንሳቶም እንጌራና እዮም እሞ፣ ንስኻትኩም ንህዝቢ እታ ምድሪ ኣይትፍርህዎም። እቲ ዘጽልለሎም ካባታቶም ኣግሊሱ፣ እግዚኣብሔር ከኣ ምሳና እዩ፣ ኣይትፍርህዎም። ብዘሎ እቲ ኣኼባ ግና ብዳርባ እምኒ ክቐትሎም ተዛረበ። ክብሪ እግዚኣብሔር ከኣ ኣብ ድኳን ምርኻብ ንኹሉ ደቂ እስራኤል ተራእየ። እግዚኣብሔር ይባርካ። ኣብታ ዘልሑቕ 14 እንታይ ኢልዎም? ሙሴ ነቲኦም ሰለይቲ ምስ ሰደዶም ምስ መጹ፣ እቲኦም ካብኦም ምስ መጹ ዝተዓዘብዎ ትዕዝብቲ እንታይ ነይሩ? እንታይ ነይሩ? ኣብኣ እንታይ ኢሉ? እቲ ደጽልለሎም እንታይ ገይሩ እዩ? ካባቶም ኣልጊሱ እዩ። ስለዚ ቅሉዓት እዮም። ስለዚ ክነጥፍኦም ንኽእል ኢና። ምኽንያቱ እቲ ደጽልለሎም ስለ ዘየለ ካባታቶም። ጽላል ኣምላኽ እንተ ዘይብልና ቅሉዓት ኢና። ኣብ ጽላል ኣምላኽ ዘይነብር እንተ ደኣ ኮይንና ኣዚና ክንጠፍእ ኢና። ኣብ ቤት ኣምላኽ ተመለሱ። ኣብ ቤት ኣምላኽ ንተዓቀብ። ከምቲ ኣንቶይ ዝበልክኹም፣ ሆምለስ ወጽእ፣ ካብ ገዝኡ ወጽእ ነብር ይኽእል እዩ። ካብ ቤት ኣምላኽ ወጺኹም ኣይትውጹ። እንተ ደኸመኹም ኣብ ቤትና ይሕሸኩም፣ ኣብ ቤት ኣምላኽ ይሕሸኩም። ካብ ቤት ኣምላኽ ወጺኻ ትነብር ቅሉዓት ኢኻ ትኸውን። ከምቲ ቤት ዘይብሉ ሰብ ኢኻ ትኸውን። ነገር ግና እንታይ ኢልዎም? እቲኦም ሰለይቲ ምስ መጹስ ምስ ረኣይዎምሲ፣ ሓይሊ ብዝሒ ኣይኮነን፣ ብምብዛሕ ኣይኮነን፣ ብዕርድታት ኣይኮነን፣ ብኣጽዋራት ኣይኮነን። ነገር ግና እንታይ ኢልዎም? እቲ ደጽልለሎም እንታይ ገይሩ እዩ? ኣልጊሱ እዩ። ኣሕዋተይ፣ እቲ ዝኸፍአ ነገራት ጽላል ኣምላኽ እንተዘየለ እዩ። እቲ ዝኸፍአ ነገራት ሕጂ ጽላል ኣምላኽ ትርእይዎ ኣለኹም። ሰባት ንኣምላኽ እንዳደፍእዎ ይኸዱ ኣለዉ። ሰባት ንኣምላኽ እንዳረሓቕዎ ይኸዱ ኣለዉ። ህዝብታት ንኣምላኽ እንታይ ገበሮ? እንዳረሓቕዎ ይኸዱ። ነገስታት እውን ንኣምላኽ እንዳደፍእዎ ይኸዱ ኣለዉ። መሬት ቃልዕ ክትከውን እያ። ቃልዕ ኸኣ ትኸውን ኣላ። ከም መጠን ቃልዕ ዝኾነት ግና ምጥፋኣ እንታይ እዩ? ቀሊል እዩ። ኣሕዋተይ፣ ጽላል ኣምላኽ ዝረሓቐሎም ምኽንያት እንታይ ደኣ ኮይኑ፣ ሓደ ካብኦም እንታይ እዩ? ንኣምላኽ ዘይፈልጡ እዮም። ካብ ኣምላኽ ዝረሓቑ እዮም። ከም ድሌቶም ዝመላለሱ እዮም። ነገር ግና ኣምላኽ ድማ ሕብረት ምስ ሓጢኣት የብሉን። ስለዚ እንታይ ይገብር? ንሱ ገለል ይብል። ኣሕዋተይ፣ ኣምላኽ ገለል እንተ ደኣ ኢሉ ዝኸፍአ ነገራት እዩ። ኣምላኽ እንተ ደኣ ርሒቕካ፣ ርሒቕኒ፣ ርሒቕኩም፣ እቲ ዝኸፍአ ነገር እዩ። ስለዚ እንታይ ኢልዎም? እቲ ደጽልለሎም ካብኦም ኣልጊሱ እዩ እሞ ኣይትፍርሕዎም። ንሳቶም እንጀራና እዮም። ክንበልዖም ኢና፣ ክነጥፍኦም ኢና፣ ክንወርሶ ኢና። ስለዚ የለን ማለት እዩ፣ ጽላል የለን። ስለዚ ኣሕዋተይ፣ ጽላል ኣምላኽ ዘይብልና ሰባት ከይንከውን። እቲ ጽላል ኣምላኽ ንገብሮ ነገራት፣ ዋላ ኣብ መጽሓፍ ቅዱስ ተደዳሪኹሞሲ፣ ኣብ ትንቢት ዮናስ እንተዳሪኹሞስ፣ እግዚኣብሔር ንዮናስ ንደቂ ነነዌ ኪድ ተነስሕ በሎም፣ ምንታን ክምለሱ ምስ በለ፣ ዮናስ ሓደ ጎርሒ፣ ጎርሒ፣ ጎርሒ። እንታይ ጎሪሑ ጎሪሑ እግዚኣብሔር ሲ ምሕረተኛ ምዃኑ ይፈልጥ እዩ። ምኽንያቱ ክጠዓስ እዩ። ኣምላኽ ክጠዓስ እንተ ደኣ ኮይኑ ዮናስ ሓሳዊ ክኸውን እዩ። ሓቀይ ደ ክጠፊኹም ክብሎም ዮናስ፣ ዮናስ ክጠፉ እንተ ደኣ ኢልዎም ኣምላኽ ኢልዎ፣ ኣምላኽ ከዓ በቲ ዝበሎ ክጠዓስ ስለ ዝኽእል ስለ ዝፈልጥ፣ ምሕረተኛ ስለ ዝኾነ ስለ ዝፈልጥ፣ ንዓይ ሓሳዊ ክትገብረን ንስኻ ቁኑዕ ክትከውን ኢሉ ስለ ዝሓሰበ ስለ ዝገመተ እንታይ ኢልዎ? ኣይከይድነ ኢልዎ። ነገር ግና እግዚኣብሔር ከዓ እንታይ ኢልዎ? ኣብታ ታሪክ እንተ ዳሪኹሞ ሲ ፀሓይ ኣዝያ ፀሓይ ከላስ ብሓንቲ መዓልቲ እንታይ ገይሩሉ? ተፅልለሉ፣ ኣውሊዕ ገበረሉ ይብለና ምሽ? ኣባ ምስ ዘለ ደስ ኢልዎ። ኣንተ ኣሕዋተይ ፅላል ኣምላኽ ደስ እዩ ዘብለካ። ኣብ ፅላል ኣምላኽ ምንባር ካብኡ ጥዑም ነገር የለን። ዕረፍቲ ምንታን ክንረክብ፣ ዕረፍቲ ምንታን ክረኽቡ፣ ዕረፍቲ ምንታን ክንረክብ ኣብ ፅላል ኣምላኽ ንእቶ። ስለዚ ዮናስ ድማ ብሓንቲ ለይትስ እግዚኣብሔር ድማ ፅላል ኣውሊዕ ምስ ገበረሉስ ዮናስ ድማ ባህ በሎ ይብለና። ዊዝማ ሓንቲ መዓልቲ ኸ እግዚኣብሔር ምስ ኣሕረራስ ዮናስ ድማ ኣንፀርፀረ ኢልዎ። ምስ ኣንፀርፀረስ ፀሓይ ምስ ዓረሞስ ምስ ኣንፀርፀረስ ንስኻስ ግና ብሓንቲ ለይቲ ዝበቆለት ክሳብ ክንደዚ ዝሓረካሲ ኣነ ግዳ ክንደዚ ኣሕዋተይ ስለ ፅላለይ ክነግረኩም ደልየ። ብዘይ ፅላል ትነብሩ እንተ ደሃሊኹም ኣዝዩ ኣብ ጉስቁልና ኢኹም ትነብሩ። ስለዚ ዮናስ ምስ ተፅለለቶ ስባሕ ኢልዎ። እታ ፅላል ከዓ ምስ ከደ ድማ እንታይ ኮይኑ? ኣንፀርፂሩ፣ ሓሪቑ፣ ተቆጢዑ። ምኽንያትኩም ኣብ ደቀይ ኣብ ደቅኹም ኣብ ንብረተይ ኣብ ንብረትኩም ጸላኢ ኮሊሉ ይስኣነና። ምንታን ክስእነና ግና ሓፁርና ነደልድል። ሓፁር ኣምላኽ ንግበር። ብዘይ ሓፁር ኣምላኽ ኣይትመላለሱ። ከምቲኦም ከም ድሌቶም ዝመላለሱ ኣይትመላለሱ። ከምቲኦም ድሌቶም ዝመላለሱ ከምቲ ሓፁር ዘይብሎም ሰባት እዮም። ሓፁር ዘይብልካ ሰብ እንተ ደኣ ኮይንካ ኣብ ጥፍኣት ኢና ዘለና። ስለዚ ሓፁር ንግበር፣ ሓፁር ንግበር። ኣምላኽ ህያው እዩ። ኣምላኽ ሓያል እዩ። ኣምላኽ ብርቱዕ እዩ። ስለዚ ሮሜ 8:31 እንታይ ኢልዎ? እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና ኢልዎ? ኣምላኽ ምሳና ካብ ኮነስ መን እዩ ዝቃወመና ኢልዎ። ስለዚ ኣምላኽ ምሳኻ ክኸውን ከሎ፣ ጽላል ኣምላኽ እንተ ደኣ ምሳኻ ክኸውን እንተ ደኣ ኮይኑ ዝቃወመካ ነገራት የለን። ስለዚ እዮብ እንታይ ኢልዎ? ንስኻስ ብንኡ ምስ ቤቱን እንታይ ጌርካ ኢኻ? ሓጹር ኮይንካ ኢኻ። ይመስለኩም ዶ ስኢሉ ሓጹር ዝኾኖ? ከምቲ ምዕራፍ 1 ዘንበብናያ ኣብታ ጥቕሲስ እዮብ ፍጹም ሰብ ስለ ዝነበረ እዩ ሓጹሩ ብርቱዕ ዝነበረ። እዮብ ቅኑዕ ስለ ዝነበረ እዩ ሓጹሩ ብርቱዕ ዝነበረ። እዮብ ንኣምላኽ ዝፈርህ ስለ ዝነበረ እዩ ጽኑዕ ሓጹር ዝነበሮ። ሓጹረይ ብርቱዕ ክኸውን ምንታን ብቀረበ። ስለዚ እዩ ኸዓ ኢልዎ ኣብታ ፈተና እንተ ደኣ ሪኹሞስ በል ኢልዎ፣ ኣንቱም ኣሕዋተይ እግዚኣብሔር ቃል እንተ ደኣ ተዛሪቡስ በል ኢልዎ። እንታይ ኣልጊስሉ? ንጸላኢ እንታይ ኣልጊስሉ? እቲ ሓጹር ኣልጊስሉ። ርእይዎ ክኸፍእ፣ ክኸፍእ ርእይዎ። ኩሉ እዮብ ስለ ዘንበብኩሞ ርእይዎ ክኸፍእ። ኣዝዩ ኣሰቃቂ ጉዳይ እዩ። ሓጹር ዳዩ ንእዮብን ንቤቱን ሓጺሩ ሂዝዎ እምበር ሓጹር እንተ ደኣ ኣልጊሳ ግና ዝኸፍአ ዝኸፍአ እዩ ዝኸውን። ስለዚ እግዚኣብሔር ድማ እንታይ ኢልዎ? በል ኢልዎ። ብጀካ ነብሱ ሓጹር ገዲፈካ ኣለኹ ኢልዎ። ሓጹር ምስ ኣልገሰ ግና ኣብ ልዕሊ እዮብ ዝመጸ ነገራት ሰለስተ ዓበይቲ ነገራት ነይሩ። ዓበይቲ ፍጻሜታት ተፈጺምዎ። ሓደ ካብ ተፈጥሮኣዊ ዝኾነ ሓደጋ፣ ሓደጋ መጺኡ እንታይ ኢሉ? ካብ ላዕሊ ሰማይ ሓዊ መጺኣስ እንታይ ገይራቶም? ኣሕዋተይ፣ ጸላእቲ ኣብ ዙርያኹም ኣለዉ። ጸላኢ ምንታን ኣብ ቤትኩም ዘሊሉ ምንታን ከይኣቱ ከልካሊ ዝኾኖ ሓጹር ኣምላኽ እዩ። እምበር ፈትዩ ዘንብረካ ሰብ የለን። ፈትዩ ዘንብረካ ጸላኢ የለን። ሰብ ኣይኮንኩን ዝዋእ። ግን ጸላኢ ፈትዩ እንታይ ይገብረካኒ? ብዛዕባ እዚ እንዳሓሰብኩ ካልእ ግዜ ክምስክረልኩም እየ። ኣሎ ሓደ ሓወይ ካብ ኣነ ሸው ኮይነ፣ ለይቲ ለይቲ ሰብኣይ እንዳመፀ ኣሸጊረኒ ኢለኒ። እታ ንእሽተይ ምስክርነት ክበኩ። እቲ ሓወይ እዩ፣ ምዕባይ ምዕባይ እየ። ኣምላኽ ክረድኦ ጸልዩሉ። መጽሓፍ ቅዱስ እኳ በነጭራሽ ኣይፈልጣን፣ ጩ ዝበለ ኣብቲ ጫፍ ዓለም እዩ ዘሎ ማለት እዩ። ምሸት መጺኡስ ስቲል ናው ኣብ እንታይ ሽሙ እዩ ዘሎ። ብዝኾነ ምሸት ምሸት ይመጽእ እሞ ሓደ ሰብኣይስ እንካ እዚ ማይ ስተይ ይብሎ። እንታይ እዚ ማይ ይብሎ። እቲ ኣነ ዝህበካ ማይ፣ ማይ ስኢነ ይብሎ እቲ ሓወይ ከዓ ንሱ ከላኸ ማይ ስኢነ ድየ ኣነ ማይ ትህበኒ ገለ ብሎስ የስ ማይ ትሰቲ ኢኻ ኢሎ። ከምቲ ኣነ ዝህበካ ማይ ግና ኣይኮንካን ትሰቲ። እቲ ኣነ ዝህበካ ማይ ግን ዘለኣለም ኣይትጸምእን ኢኻ ይብሎ። እንታ ኪደለይ ገለ ይብሎ። ስቲል ናው ይከራኸሩ ኣለዉ ኣብቲ ጉዳይ። ኣምላኽሲ ክራኸበና ይኽእል እዩ። ኣምላኽ እሙን እዩ። ኣምላኽ ጻድቕ እዩ። ኣምላኽ ብርቱዕ እዩ። ብድሕሪኡ ከይደ ፖሊስ ከሲሰ ኢልኒ። ከይዱ ፖሊስ ኣብ ገዛይ እንዳመጸ ሰብ ኣሸጊርኒ። እንታይ ይመስል ኢለ ጽሒፉ ነጊረ ሪፖርት ሂቦ። ከሲሱ ምስ መጸስ ገዛ ምስ መጸ ከዓስ ናይ ምንታይ ጸኒሕዎስ ቴሌቪዥን ተወልያ ናይ ዳንኤል ቲቪ ናይ ዳንኤል ኣንበሳ ክድርበይ ከሎ ከመይ ገይሩ ኣምላኽ ድሓሪ ይጸንሐኒ ኢኻ እዩ። ዝኾነ ካልእ ብዙ ታሪክ ስለ ዝኾነ ኣምላኽሲ ጻድቕ እዩ። ጸላኢ ብዙ ከጥፍኣካ ይደሊ ኣሎ። ኣነ ግና እንታይ ገይረካ? ሓለየካ። እስቲ ናው ማይ ስተዩ ካልእ ግዜ ክቕጽለልኩም እየ። ነገር ግና እንታይ ክብለኩም ደልየ? ኣምላኽ እንተዘይሓልዩና፣ ኣምላኽ እንተዘይሓልዩኩም ምንባርና ቀሊል ኣይኮነን። ምንባርና እንታይ ኣይኮነን? ቀሊል ኣይኮነን። ስለዚ ኣብ ልዕሊ እዮብ እቲ ዝተገበረ ነገራት እንተ ደኣ ኮይኑስ እዮብ ኣምላኽ እንታይ ኢልዎ? በል ኢልዎ ነቲ ሓጹር ምስ ኣልገሰሉ ግና ኣብ ልዕሊ እዮብ ፈተና መጺኡ። ኮነ ድማ ሓደ መዓልቲ ኢልዎ ኣብ ቁጽሪ 13፣ ኮነ ድማ ሓደ መዓልቲ እቶም ኣወዳቶም ኣዋልዶም ኣብ ቤት እቲ ዓብዪ ሓዎም ከለዉ ወይኒ ክሰትዩ ከለዉ መእወዪ ናብ እዮብ መጸ። እቲ ኣብዑር ይሓርሱ ኣእዱግ ድማ ኣብ ጥቕኦም ይበልዕ ነበረ። ሽዑ ሰብ ሳባ መጺኦም ድማ እንታይ ገይሮሞ? ሰብ ሳባ መጺኦም እንታይ ገይሮሞ? ዘሚቶሞ። ኣሕዋተይ፣ ተራ ነገር ከይመስለና፣ ኣምላኽ ስለ ዝረድኣና ጥራይ ኢና ንነብር ዘለና። ኣነ ኣምላኽ ስለ ዝህልወኒ ጥራይ እየ ዝነብር ዘለኹ እምበር ክንነብር ክንክእል ኣይንክእልና። ካብ ሓደጋ ምንታን ኣምላኽ ክስውረና ዝኽእል ርእዮ። ሓደጋ እዩ መጺኣቶ። ንእዮብ እንታይ እዩ መጺኣቶ? ሓጹር እዩ ምዝላል ስኢኖም እምበር ነቲ ናቱ ሃብቲ ሲ ክዘምቱ ዝኽእሉ ኣካላት እንታይ ኣለዉ? ነይሮም እዮም። ከመይ ገይሩ ንሱ ሃብቲሙ? ከመይ ገይሩ ንሱ ካብ ልዕሌና ሃብቲሙ ኣሎ እሞ ኢሎም ብዛዕባኡ ድቃስ ዝስእኑ ሰባት እንታይ ነይሮም? ነይሮም። ነገር ግና ኣነ ግና ኢሉ ኣንቶይ ክዝምር ከሎስ ደስ ስለ ዝበለኒ እዩ። ከም ዓይኒ ብሌን እንታይ ጌርካኒ? ትጠንቀቐለይ። ከም ዓይኒ ብሌን ስለ ዝጥንቀቐልካ እዩ፣ ዝጥንቀቐለይ ዳ ኢና ንነብር ዘለና እምበር ከም ምንባር ስለ ዝነበርና ኣይኮና ንነብር ዘለና። ከም ምንባር ኣይትንበሩ። ከም ምንባር በቃ ንነብር ጥራይ ስለ ዘለና ኣይኮና ንነብር። እግዚኣብሔር ሓለዎ ኣባይን ኣብ ቤቴን ስለ ዝኾነ እዩ ዝነብር ዘለኹ ኢልና ክንዛረብ ክንክእል ኣለና። ከም ምምላስ ኣይኮንኩን፣ ደቂሰ ስለ ዝተሳእኹ ኣይኮንኩን ዝትስእ ዘለኹ፣ እግዚኣብሔር ምሳይ ስለ ዘሎ እየ ደቂሰ ዝትስእ ዘለኹ ኢልና ንኣምላክ ክብሪ ንሃቦ። ስለዚ ከም ዓይኒ ብሌን ስለ ዝጥንቀቐለይ ዳ ኢና ነብር ዘለና እምበር ነብር ክንክእል ኣይኮናን። ስለዚ እዩ ሰብ ሳባ መጺኦም ድማ ነቲ እንታይ ገይሮሞ? ብምሉኡ ዘመትዎ ይብለና። ኣሕዋተይ፣ ጸላእቲ ዘሊሎም ኣብ ቤተይ ክኣትዉ፣ ምንታን ከይኣትዉ ሓጹር ንኾኖም። ስለዚ ይረእይዎም። ኣብታ ታሪኽ እንተ ዳሪኹሞ ነቲ ሓጹር እንታይ ገይርዎ እዩ? ኣልጊስዎ እዩ። እግዚኣብሔር ሓጹር እንተልጊስዎ እቲ ዝኸፍአ ጉዳይ እዩ ማለት እዩ። ስለዚ እዩ ኣብ ራእይ ዮሃንስ፣ ኣብ ማቴዎስ፣ ኣብ መወዳእታ ግዜስ መዓስ ክኸውን እዩ ምስ በልዎ እንታይ ኢልዎም? እቲ ምልክታት ምስ ነገሮምሲ ኣብ መወዳእታ ዝተዛረባ ቃል ኣለ። እቲ ወሃቢ ናብ ቦትኡ እንታይ ምስ ገበረ? ምስ ተመልሰ እንታይ ክኸውን እዩ? እንታይ ክኸውን እዩ? መወዳእታ ክኸውን ኢሎ መንፈስ ቅዱስ ንሱ ናብ ቦትኡ ምስ ከደ። ሕጂ እኮ ክንነሳሕ እኮ ቀሊል እዩ። ሓጢኣት ጌርና ክንምለስ ምሕረት ክንገብር እኮ ቀሊል እዩ። ምኽንያቱ ቀሊል ዘግብሮ ነገራት ኣነ ቀሊል ስለ ዝኾነ፣ ልበይ ቀሊል ስለ ዝኾነ ዘይኮነስ እግዚኣብሔር ስለ ዝረድኣና ጥራይ እዩ። የሱስ ጎይታ ክንብል እኮ ቀሊል ዘብለና ነገር ዝመስል ቀሊል ስለ ዝኾነ ኣይኮነን። እቲ ክንእመኖ ዝኽበረና መንፈስ ቅዱስ ስለ ዘሎ ጥራይ እዩ። ናብ ቤቱ ክንመላለስ እኮ ቀሊል ይመስለና እዩ። ቀሊል ስለ ዝኾነ ኣይኮነን። እቲ ወሃቢ ምሳና ስለ ዘሎ እዩ። ስለዚ ኸዓ ዓመተ ምሕረት ዝበሃል ዘሎ ምሽ ምሕረት ኣምላኽ ስለ ዝበዝሐ እዩ። እቲ ወሃቢ ግና ናብ ቦትኡ ምስ ከደ ሽዑ እንታይ ይኸውን እዩ? ሽዑ ሰባት እንታይ ምሽ ይብሎም? ጭንቂ ይኾኖም ምሽ ይብለና። ንሞት ይደልይዋ ግና ሞት እንታይ ከብሎም? ኣይትመጽኦምን እያ። ብምኽንያት ጸበቦም ሞት ይምነዩ ግና ሞት ካብኦም እንታይ ይገብር? ምኽንያቱ ከምቶም ሰባት ቀሊል ኣይኮና ንነብር ዘለና። ምኽንያቱ ምሕረት ኣምላኽ ስለ ዝበዝሐ እዩ። መንፈስ ቅዱስ ስለ ዝበለና እዩ። እቲ ዝነብረሉ ዘለና ዓመተ ምሕረት ስለ ዝኾነ እዩ። ኣምላኽ ግና ነቲ ወሃቢ ብሓንቲ ፊስካ ተመለስ ቦታኻ እንተ ደኣ ኢልዎ ወዲያ ከቢድ እዩ ዝኸውን። ሽዑ ምሕረት ክትገብር ከቢድ እዩ። ቅድስና ክትነብር ከቢድ እዩ። ስለዚ እዩ እቲ ጽላል ምስ ከደ፣ እቲ ወሃቢ ምስ ከደ፣ ናብ ቦትኡ ምስ ከደ ሽዑ መወዳእታ ይኸውን ኢልዎ። ስለዚ እንታይ ክብል ደልየ? ሓጹር ኣምላኽ ክሳብ ክንደይ ኢና ሓጹርና ነደልድሎ? ብመንጽር ኣምላኽ ንደልዮ እዩ። ሓጹርና ብርቱዕ ዝኸውን ብመንጽር ንኣምላኽ ንፈርሖ እዩ። ፍርሃት ኣምላኽ ዘይብልና ከም ድሌትና እንመላለስ እንተ ደኣ ኮይና ከምቲ ዝበልክኹም ሓጹር ዘይብልና ሰባት ኢና ንነብር። ካብ ሓጹር ዘይብልና ምንባር ኣምላኽ ከውፅኣና ይደሊ። ስለዚ እዮብ ድማ ሰብ ሳባ መጺኦም ድማ ነቲ እንታይ ገይሮሞ? ጸላእቱ ወሪሶሞ ይብለና። ኣብ ካልኣይ ፈተኑ እንታይ ነይሩ? ካብ ተፈጥራዊ ሓደጋ እዩ ነይሩ። እንታይ መጽያቶ? ተፈጥራዊ ሓደጋ ከምዚ ሕጂ ማዕበል ሓዊ ገለ ንብሎ ምሽ ኣለና። ሓደ ግዜ ሰሚዕኹም ኣለኹም ኣብዚኣ ካሊፎርኒያ ምሽ? ኣይ፣ ኣምላኽ ይፈልጥ። ኩሉ ተቓጺሉስ ኣብ ማእከል እታ ዘይተቓጸለት ገዛስ ሓንቲ ነይራ ምሽ? ኣብቲያ ይረኣይ ነይሩ። እሱ ከምዚ ስለ ዝኾነ፣ እሱ ከምዚ ስለ ዝኾነ ይበሃል ነይሩ። ግን እንታይ ክብል ደልየ? ተፈጥራዊ ሓደጋ እኳ እንተመጸ፣ ተፈጥራዊ ሓደጋስ ብዝተፈላለየ ምንቅጥቃጥ ምድሪ እውን እንተመጸሲ ኣብ ማእከል እትስ እንታይ ትኸውን ኢኻ? ንስኻስ ጽኑዕ። ምኽንያቱስ ኣብ ቤትካ ኣማን ክምስክር ከሎ ደስ ስለ ዝበለኒ እዩ። እንታይ ይብል ነይሩ? ኣብቲ ናተይ ቃል ስለ ዝደለኽዎ እየ። እቲ ኩሉ ዝሓልፎ ነበር እንዳተኸትከቱሲ ንሱ ግና ኣምላኽ ኣጽሊልዎስ ንኦ ከይትንክይዎ። ረእይዎ ሓጹር ኣምላኽ። ሓጹር ኣምላኽ ስለ ዝኾነ እዩ ደኣ ንነብር ዘለና እምበር ክንነብር ስለ ዝኾነ ኣይኮነን። ተኸትኪቶም ዝመጹስ ካብኦም እንታይ ኣይኮንካን። ሕጂ ስለምንታይ እንቋሰይ ተኸትከትኩ ኣይኮንኩን ዝብል ዘለኹ ኣነ ወይ ከዓ ኣይኮንኩን ዝብል ዘለኹ። ኣባይ ኣባይ በሉ። ሓለዋ ኣምላኽ ስለ ዘሎ እየ ዝነብር ዘለኹ ጥራይ በሉ። ክምክሓሉ ይኮንኩን ናብ ካልእ ነገር ግና ኣነ ዝነብር ዘለኹ እግዚኣብሔር ምሳይ ስለ ዝኾነ እዩ። ስለዚ ካብ ተፈጥራዊ ሓደጋ ድማ ንፋስ መጻ ይብለና። ንፋስ መጺኡ ነታ ቤት ድማ ደፍኣ። ኣወዳድቓ ክፉእ ነበረ። ኩሎም ደቅኻ ድማ ሞቱ። ኩሎም ሞቱ ኢሉ። ረእይዎ። ብሰንኪ ምንታይ እያ? ብሰንኪ ምንታይ እያ? ብሰንኪ ሓጹር እያ። ንፋስን ክእዝዝ ዝኽእል ኣምላኽ ስለ ዝኾነ እዩ። ሰይጣን ኣይኮነን ዘእዝዞ። ሓጹር ስለ ዘልገሰ እዩ ብክሽዎ ከይዱ ነገራት ክተቀያይሩ። ኣሕዋተይ፣ ሕጂ ንሪኦ ዘለና፣ ነብሮ ዘለና ምድሪ ሲ፣ ሰብ ሲ ብሓዊ ምሽ ይጻወት ኣለዉ። ሰሚዕኹም ምሽ? ብሓዊ ገለ ጸዋታ እዩ ዘሎ፣ ብሓዊ ጸዋታ እዩ ዘሎ ምሽ? ገሊኦም ዘማዕብልዎ ነገራት ብሓንሳ እንታይ ዝገብር እዩ? ልሕስ ኣቢሉ ኢልካ ዘጥፍኣካ ነገራት እዩ ዝስራሕ ዘሎ ማለት እዩ። እግዚኣብሔር ስለ ዝሓዞ እዩ ደኣ እዩ እምበር ፈትዮም ስለ ዝኾነ ኣይኮነን። ኣሕዋተይ፣ ግዜኡ ቀሊል ኣይኮነን ክብለኩም ደልየ። ውሕስነተይ ውሕስነትኩም ምንታን ጽኑዕ ምንታን ክኸውን፣ ውሕስነተይ ውሕስነት ቤተይ ውሕስነት ደቀይ፣ ስለ ደቅኹም ስለ ሓስብ ኣለኹም እሽ፣ ስለ ደቅኹም ጽኑዓት ምንታን ክኾኑልኩም ንስኻትኩም ቅዱሳን ኩኑ። ንስኻትኩም ንኣምላኽ ድለይዎ። ኣነን ቤተይን ግና ንኣምላኽ ብምፍራህናሲ ደቅና እንታይ ንኾነሎም? እንታይ ንኸውን? ሓጹር ንኾኖ። ስለዚ እዮብ ብሰንኪ ቅድስኑ ደቁ እንታይ እዮም ነይሮም? ስለ ደቁ ይዛረብ ነይ ምሽ? እዮብ ድማ ደቁ ነበርዎ ይብለና። ካብኡ ስለ ደቁ ካራክተር ኣይዛረብን እዩ። እዮብ ግና ምንታን ንኣምላኽ በዲሎም ምንታን ከይኮኑ ኢሉ ኩሉ ግዜ ስሊኦም መስዋዕቲ ይገብር ነይሩ ይብለና። ናቶም ታሪኽ ግና እዮብ እዩ ንደቁ እንታይ ዝኾኖም? ሓጹር ዝኾኑ። ኣነ ንስኻትኩም ኣብ ዓመፅ እንዳሃለናስ ደቅና ናበይ ከም ዝኸዱስ ርዱእ ነገር እዩ። ኣነ ንስኻትኩም ንኣምላኽ ዘይንፈርህ ከለና ደቅና ናበይ ከም ዝኸዱስ ኣይትጸበይዎ። ሓጹር ዘይብሎም እዮም ዝኾኑ። ኣነ ንስኻትኩም ንኣምላኽ ዘይንፈርህ እንተ ደኣ ኮይናስ ደቅና ንኣምላኽ ክፈርህ ኢልኩም ኣይትጸበዩ። ሓጹር የብሎምን። ሓጹር ምንታን ክንኮኖም፣ ኣብ ዝኸድዎ ይኺዱ፣ ኣብ ቤት ትምህርቶም ይኺዱ፣ ሓጹር ምንታን ክኾኖም ኣነ ንስኻትኩም ንኣምላኽ ንድለዮ። ናብ ቤት ኣምላኽ ምጹ። ኣብ ቤት ኣምላኽ ጽላል እዩ ዘሎ። ኣብ ጽላል ኣምላኽ ዘይንኣቱ እንተ ደኣ ኮይና፣ ሰባት ካብ ቤት ኣምላኽ ደገ ይወጹ ምሽ? ኣነ እብለኩም ኣለኹ፣ ቃል ኣምላኽ ይብል ኣሎ፣ ጽላል ዘይብሎም እዮም ዝነብሩ። ይመስል ይኸውን እምበር፣ ግዜ ይኸውን እምበር፣ ጽላል ዘይብሎም እዮም ዝነብሩ። ቁሉዓት እዮም። ንምንታይ? ከምቲ እዮብ ቁሉዕ ዝኾነ ነገራት ቁሉዓት ይኾኑ። ስለዚ እዮብ ኣብቲ ልዕሊኡ እንታይ ኢሉ? ካብ መቕዘፍቲ፣ ካብ ሓደጋ ዘሴም እዮም። ክልቲኦም ጸላእቲ እዮም መጺኦም። ሰብ ሳባን ሰብ እንታይ እዮም? እንታይ ሓደ እቶም ኣግማል ዝወሰዱሉ ኸዓ ከለዳውያን እዮም። እቶም ሰብ ሳባ መጺኦም ነቲ ዘሚቶሞም፣ ከለዳውያን ካብ መጺኦም ዘሚቶሞም። በቲ ሓደ መን መጺኡ? ካብ ሰማይ ድማ ሓዊ መጺኡ ዝበለ ንፋስ መጺኡ። ኩሉ ከየንብቦ ኢለ ክሕጽሮ ስለ ዝደለኹ እየ። ርእይዎ፣ ተፈጥሮ ሓደጋ ኸ መጺኡ። ተፈጥሮ ሓደጋ መጺኡ ኸ እንታይ ገይርዎ? ንደቁ ወሲድዎ። ጸላእቱ መጺኦም ከ ኣግማሉ ወሲዶሞ። እቲኦም ከ መጺኦም ኣጣሉ ወሲዶሞም። እዮብ ድማ ጥርሖ ተረፈ ይብለና። ስቲል ናው ድማ እዮብ ታሪክ ስለ ንርእዮ ኢና። ስቲል ናው ድማ ኣብ ስግኡ ሓጹር ነይርዎ። እንታይ ነይርዎ? ሓጹር ነይርዎ። ድሕሪኡ እንታይ ገይርዎ? ኣቱም ሰባት፣ ጸላኢ ኣይቀሰነን። እዮብ ድማ እንታይ ገበረን? ንኣምላኽ እንታይ ገበረን? ኣይከሓዶን። ኣነ ግና እቲ ዝሃበኒ እንተወሰዶ ንኡ ክብሪ ይግብኦ። ስለዚ ኣምላኽ ሃበ፣ ኣምላኽ ወሰደ፣ ስም ኣምላኽ ይባረኽ ምስ በለስ ሓጹር ረእይዎ። ኣሕዋተይ፣ ነገራትና እኳ እንተኸደስ ብሙሉእ ስንፍናና እንታይ ንግበረሉ? ኣይንደርብየሉ። ረእይዎ፣ በብሓደ፣ በብሓደ እንታይ ኮነት? ሓጹር ተላዕለት። ነገር ግና ሽዑ እንታይ ኢሎም? ድሕሪኡ ኸ ነቲ ነገር ምስ ወሰደ እንታይ ገይሮሞ? እዮብ ድማ ኣብ ኣምላኽ ስንፍና ኣየውፅእ። ቅዱስ እዩ ነይሩ፣ እሙን እዩ ነይሩ። ከምቲ ኣምላኽ ዝሃበኒ ኣምላኽ ወሲድዎ እዩ ኢሉ እሞ ንስም ኣምላኽ ስንፍና ከይተዛረበ ምስ ወደስ፣ ጸላኢ ግና ኣይቀሰነን። ተመሊሱ ድማ ኣብ ቅድሚ ኣምላኽ እንታይ ገይሮ? ከሲስዎ። ስጋ ኣብ ልዕሊ ስጋ ስለ ዝሃብካዮ ኢኻ እንታይ ገይርዎ? ከምኡ ድዩ? ኣይኮነን። ክኸሶ፣ እቲ ክሲ እዩ እንተ ኣነ ክሪኦ ከለኹ፣ እቲ ክስስ ቁኑዓዊ ኣይኮነን። እቲ ዝኸሰሶ ክስሲ፣ I don't know፣ ትኽክልስ ኣይኮነን። ስጋ ኣብ ልዕሊ ስጋ ዝወሃብ ድዩ? I don't know። ኣይኮነን። ዋላ እቲ ክሱሲ እዮብ ንኣምላኽ ዝፈርስ ብኸምኡ ድዩ ኢልዎ? ዋ፣ ንስኻ ኢልዎ። ንስኻስ ንኡ ምስ ቤቱን ኣብ ዙርያኡ ዘለዉ ኩሎም ዶ ሓጺርካዮ ኣለኻ? እንዴ፣ ሓቂ ድዩ? ክንደይ ሃብታማት ኣለዉ ምሽ? ክንደይ ዘለዎ ሙሉኣት ኣለዎ? ብኸምኡ ስለ ዝመልኦም ዶ ንኣምላኽ ይፈርሑ እዮም? ይፈርሑ ድዮም? ይፈርሑ ድዮም? ምኽንያቱ እቲ ዝኽስስ ረይዎ። ንስኻስ ምስ ቤቱ ምስ ኣብ ዙርያኡ ዘሎ ንኹሉ ዶ ሓጺርካዮም ዘለኻ? ብተግባር ኢዱ ከባሪካዮ። ክንደይ ዝተባረኸ ሰብ ኣሎ ምሽ? ብምድራዊ ማለት እየ። ንኣምላኽ ይፈርህ ድዩ? ኣይፈርህን እዩ። ነገር ግና ብምብራኹ ይኮነ ንኣምላኽ ዝፈርህ፣ ኣቐዲሙ ግና ንኣምላኽ ስለ ዝፈርህ እዩ። ብምብዝሒ ይኮነ ንኣምላኽ ዝፈርህ፣ ኣቐዲሙ ግና ጥርሖ ከሎ ንኣምላኽ ስለ ዝፈርህ እዩ። ስለዚ ጸላኢ ዝኸሰሶ ካብ ዜሮ እዩ ነይሩ። ድሕሪ ግና እንታይ ኢልዎ? ንተግባር ኢዱ ባሪካ ኢልዎ። እወ ኣሕዋተይ፣ ነገራተይ ነገራትኩም ምንታን ክባረኽ ሓጹርና ነደልድል። ከምቲ ኣብቲ ቀዳማይ ዝተዛረቦ ኢለኩም ኣለኹ። ኣብቲ ዝበሎ ኣብታ ላዕለይቲ እየ ዘላ። ንሱ ፍጹም ሰብ ስለ ዝነበረ፣ ፍጹም ሰባት ኮኑ። ምኽንያቱ ቃል ኣምላኽ ስለ ዝብለና። ይብለና ዲ? ቃል ኣምላኽ እንታይ ይብለና? ኢየሱስ ክርስቶስ እንታይ ኢሉ? ከምቲ ኣነ ፍጹም ዝኾንኩ ንስኻትኩም ከ እንታይ ኢሉ? ፍጹማት ኩኑ። ይከኣል እዩ ማለት እዩ። ከምቲ ኣነ ፍጹም ዝኾንኩ ንስኻትኩም ከ ፍጹማት ኩኑ ኢልዎም። ፍጹማት ምዃንና እዩ ሓጹርና ዝበዝሕ። ስለዚ እዮብ ድማ ፍጹም ቅኑዕ ሰብ፣ ቅኑዓት ሰባት ንኹን። ንኣምላኽ ቅኑዕ ልቢ ይሃልወና። ቅኑዕ በቃ። ከም መጠን ቅንዕናና ድማ እግዚኣብሔር ድማ ሓጹር ክኾነና እዩ። ሓጹር ክኾነና እዩ። ስለዚ እንታይ ኢልዎም? ነቲ ጥሪቱ ምስ ወሰደ ሓጹር፣ ካልኣይ ሓጹር መጽያ። ሕጂ እውን እዮብ ዝፈርሃካ ሲ ንኸንቱ ድዩ መሲልካ? ስጋ ኣብ ልዕሊ ስጋ ስለ ዝሃብካዮ ኢዳ ኢሎ። ዋተይ፣ ሕጂ እውን ሓጹር መጽያ። ኣብ ስጋይ፣ ኣብ ስጋኻትኩም ምንታን ጸላኢ ከየጥቅዓና ኣምላኽ ስለ ዝሓለወና እዩ። ሓቀይ ድየ? ብጥዕና ንነብር ዘለና እኮ ኣበላልዓና ከይመስለኩም። ኣበላልዓና ማ ሽግር እዩ። ሓደ ሓደ ግዜ ኣነ ብዙ ነገር ስለዚ ኣብዚ ዓዲ እቲ ኣመጋገባ እቲ ከም ዘለዎ ስትረስ እዩ ዝፈጥረልካ። እቲ እዚ ዓዲ ብፍላይ ኣፕል ተገዛኻዮ ከምዚ ይብሉኻ፣ እቲ ሓደ ኩሉ እቲ ንበልዖ ሲ ብጀካ ሓደጋ ካልእ የብሉን። ናበይ ኢና ክነምልጥ? መምለጢየይ ግና ኣምላኸይ ጥራይ እዩ። ምኽንያቱ እቲ ዝበልዖ ዘይኮነ ዝሕልወኒ፣ እቲ ክሕልወኒ ዝደለየ እሱ እዩ ዝሕልወኒ። ኣነ ንኣምላኸይ ብምፍራሕ እየ ዝሕልው። ምኽንያቱ ብትበልዎ እንታይ ገሩ? ጸሊኹም ብል እዩ ዝብለና፣ ምሽ? ኣማራጺ የለን ማለት እዩ። ክትመራመር፣ ክትመራመር ኣብ ስትረስ እዩ ዘእትወካ። ስለዚ ኣምላኸይ ናባኻ ግና ይጽጋዕ። ኣምላኸይ ኣነን ቤተይን ግና ንኣኻ ምፍራህ ነገልግል ኢና በሉ። ስለዚ እዮብ እንታይ ኢልዎ? ስጋ ኣብ ልዕሊ ስጋ ስለ ዝገበርካዮ ኢኻ እሞ ፈሪሑካ ኢልዎ። ኣምላኽ ድማ ኪድ ኢልዎ። ነቲ ኣብ ልዕሊ ስግኡ ዘሎ ሓጹር እንታይ ገይርዎ እዩ? ኣሕዋተይ፣ ኣሕዋተይ፣ ጥዕና ዘለኩም ብኸንቱ ከይመስለኩም። ኣነ ንስኻትኩም ብጥዕና ነብር ዘለና ኣምላኽ ሓለዉ ስለ ዝኾነ ጥራይ። ሓጹር ስለ ዘለና እዩ። ስለዚ እንታይ ኢልዎ? ነቲ ሓጹር ምስ ኣልገሰሉ እንታይ ኢልዎ ሽዑ? ንስግኡ ድማ እንታይ ገይርዎ እዩ? ካብ መንበስበስቱ ክሳብ እግሩ እንታይ ገይርዎ እዩ? ብቁስሊ ገይሩ እንታይ ገይርዎ እዩ? ነገር ግና እስቲና እዮብ ጻድቕ ነበረ እዩ። ስለዚ ሓጹር ኣምላኽ ነደሊ። ኣብ ዳዊት 34:7 ኣንብበለይ። 34:7 ዳዊት። መልኣክ እግዚኣብሔር ኣብ ዙርያቶም ዝፈርህዎ ይሰፍር፣ የናግፎም ከኣ እዩ። ኣሜን። መልኣክ እግዚኣብሔር ኣበይ ዝሰፍር? ኣብ ዙርያ መን? ኣብ ዙርያ እትዮም ንመን? ንኣምላኽ ዝፈርሆ ኣብ ዙርያኦም ይሰፍር። ጸላኢ ድማ እንታይ ገብሮምን እዩ? ኣይትንክዮምን እዩ። ምኽንያቱ ኣምላኽ ከእዝዘልና፣ ምኽንያቱ መልኣኽ እግዚኣብሔር ኣብ ዙርያና ምንታን ክህሉ ኣነ ንስኻትኩም ንኸፍሎ ኣቐዲምና ዋጋ ኣለና። እንታይ? ልበይ፣ ልብኹም ንኣምላኽ ብምፍራህና እዩ። ኣምላኽ ድማ ኣብ ዙርያና እንታይ ይገብር? መልኣኽ ሓላው ይሰፍር። ክትወፅእ ከለኻ ሓደጋ እንተደመፀ፣ ከምቲ ዝበልኩም ካብ ሓደጋ ዝህልወናስ ኣምላኽ እዩ። ሃንደበት ሓደጋ ምሽ ኣሎ፣ ዘይሓሰብካዮ መፂኡ ሓደጋ መፃእካ፣ ኣምላኽ ስለ ዝህልወና። ስለዚ ኣምላኽ ኣብ ዙርያና መልኣኽ ነቲኦም ዝፈርህዎ እዩ። የናግፎም ከ ኢልዎ። ክፉእ እኳ እንተመፀ እንታይ ይገብሮም? የናግፎም። ብዙሕ ሰብ እንዳጠፍአ ንስኻ መንጎም ጠጠው ትብል። ብዙሕ ሰብ ድቃስ ሲኑ ከሎ ንስኻ ይድቅስ። ብዙሕ ሰብ ቃንዛ ክቕንዘ ከሎስ ንሱ ኸ በቃ ጥዑም ድቃስ ይድቅስ። ኣሕዋተይ፣ ብመንጽር ንኣምላኽ ምፍራህና እዩ። ስለዚ እንታይ ክብል ደልየ? ውሕስነተይ ውሕስነትኩም ንኣምላኽ ምፍራህ ጥራይ እዩ። ብዘይ ኣምላኽ ምፍራህ ኣይንወጻእ ኢና። ንኣምላኽ ንፍርሃዮ። ኣምላኽ ድማ ኣብ ዙርያና እንታይ ይገብር? ስልካ ኣዋጅ ኣይኮነን። ኣዋጅ እግዚኣብሔር ከምዚ ኣይኮነን። ልክ ናብራና፣ ኣብ ኩሉ ናብራና እንታይ ንግበር? ተጠንቂቕና ንኣምላኽ የኽብር ድዩ ኣየኽብር ድዩ? ንኣምላኽ ብምፍራህ ኣብ ልዕሊ ሓወይ ዘለኒ ነገራት፣ ኣብ ልዕሊ ሓፍተይ ዘለኒ ነገራት ምፍራህ ኣምላኽ እንተ ደኣ ጌርናዮ፣ ኣምላኽ ድማ እንታይ ይገብር? ሓለዉ፣ ጽኑዓት ሓለዋ፣ ማንም ክትንክዮም ዘይክእል እንታይ ነበልባል ዝኾኑ መላእክቲ እንታይ ይገብሩ? የዕጅቡኻ። ሳምታይምስ ምሽ ኣብ ህይወትኩም ክትከዱ ከለኹም ሰባት ይፈርሕኹም፣ የጓንፉኹም ዶ? ሰባት ብዘይ ምኽንያት ጸልእኹም፣ ብዘይ ምኽንያት ሓቀይ ድየ? ምቕራይኹም ጥራይ ይጸልእኹም። ምኽንያቱስ እንታይ ገይረ እየ ትብል ስኻ ትጭነቕ። ነገር ግና ኣብ ገጽኩምን ኣብ ቅድሜኹም እሱ ዝሪኦ ዘንጸባርቕ ነገር ስለ ዘሎ እዩ ዝጸልኣካ። ልክ ምስ ረኣይካስ ስኻ ክትመጽእ ከለኻ ገለ እዩ የንጸርጽር። ሰባት ንምንታይ የንጸርጽሩ? ምኽንያቱ ኣብ ቅድሜኹም ዝኸይድ መልኣኽ ኣምላኽ፣ ክብሪ ኣምላኽ ስለ ዘሎ እዩ። ሓደ ሓደ ግዜ ኣይነስተብህለሉና እምበር፣ ክብሪ ኣምላኽ ስለ ዘለና እዩ። ሰባት ከንጸርጽሩ ከለዉ፣ ብዘይ ክብገሱ ከለዉ ንኣምላኽ ክብሪ ሃብዎ። ኣብኡ ኣብ ቦታ ኣይትእተዉ። ዋው ትብል። ምኽንያቱ ሲ ሰብ ብዘይ ተስዩ ክጸርፈካ፣ ብዘይ ታሹ ክብለካ ከለስ ለካስ ነገራት ስለ ዘንጸርጸሮ እዩ ዘንጸርጽር። ሓደ ግዜ ዝከረኒ ሓደ መዳቀስተይ ነይሩ ምሳይ ኣብ ጎኒ ጸርጸርጸር ኢሉ ይሓርብ። ስኻ ውጻለይ ካብዚ ገዛ ብለኒ። ኦ ፈሊጥካ ኣለኹ ገለ ብሎ። ክድቅስ ከሎ ምሳይ እሱ ለይቲ ለይቲ በቃ ውይ ይብል። በቃ ሽዑ ኣብ መወዳእታ ክሳብ መዓስ ከምዚ ኣስርዎ ነይሮም። እዚ ሰብ ኣውፅለይ ገለ ይብል። ኦ ተገጣጢምና ገለገለ። እንታይ ክብለኩም ዘለየሲ እግዚኣብሔር ሲ ሓለዉ ኣባይን ኣባትኩም ኣሎ። ንኣምላኽ ጥራይ ንፍርሓዮ፣ ንኣምላኽ ንፍርሓዮ። እቲ ከጨንቐና ዝኽእል ብዙሕ ሰብ ስለ ደቁ ይጭነቕ እዩ፣ ስለ ናብራዊ ይጭነቕ እዩ። ምሽ ትሕዝቱ ባሪካዮ ኢልዎ። ኣምላኽ ክባርኸና እዩ። ብኸመይ ኣበራረኻ? ኣምላኽ ክባርኸና እዩ። ብኸመይ ኣበራረኻ? ንኣምላኸይ ብምፍራሕ። ስለ ደቀይ ኣይጭነቕን እየ። ንምንታይ? ኣነ ንኣምላኽ ብምፍራሕ ጥራይ እየ ዘሎ። ምኽንያቱ ሲ ኣነ ንኣምላኸይ ብምግልጋል ኣምላኽ ድማ ንቤተይ የገልግል። ኣነ ንኣምላኽ ብምፍራሕ ኣምላኸይ ድማ እቲ ፍርሓተይ እንታይ ይገብሮ? እሱ ይጽገም። ስለዚ እቲኦም ንኣምላኽ ዝፈርሑ መልኣኽ እግዚኣብሔር ኣብ ዙርያኦም እዩ እሞ እቲ ዘፍርሖም የናግፎም ድማ ኢሎም። ስለዚ ታሪክ ህይወት እዚ ይመስል። ጽላል ኣምላኽ፣ ሓጹር ኣምላኽ ይሃልወና። እንተ ደኣ ኣብ ታሪክ ኣንቢብኩሞ ኣብ ቀዳማይ ሳሙኤል ንጉስ ሳኦል፣ ሳኦል ክንደይ ዓመት ነጊሱ? 40 ዓመት ነጊሱ። ሓቀይ ደ? ካብ 40 ዓመት ሲ ክንደይ ዓመት እዩ ነይሩ ኣምላኽ ምስ ነይሩ? 38 ዓመት ኣበይ ነይሩ? ኣብ ኣምላኽ ዘይብሉ እዩ ነይሩ። ምንባር ይነብር እዩ ማለት እዩ። ኣንተይ ከምቲ ዝበልኩም ምንባር ይነብር ይኽእል እዩ። ነገር ግና መወዳቱ ግና ጥፋት እዩ። ስለዚ እተን 2 ዓመት ጥራይ ንኣምላኽ ፈሪሕዎ ነይሩ። እተን 38 ዓመት ግና ኣብ ከቢድ ታሽሙ ነይሩ። ስለዚ ምንባር ነቢር እዩ፣ ግና እቲ ጽላል ዝነበረለን ዓመታት ግና ኩላትኩም ትብሉ እንዲኹም፣ "ዋይ ጥዑማት ክርስትና፣ ኣንቲ ትማሊ እኮ ብጣዕሚ" ትብሉ ኢኹም። እሺ፣ ሎሚ ዳ እንታይ ኮይኑ ኣሎ? ገለ ነገር ኮይኑ ኣሎ። ገለ ነገር ኮይና ኣላ። ስለዚ እንታይ ንግበራ? ትማሊ ጥዑም ዘደቀሰኒ ሎሚ ድቃስ ዝኽልክለኒ እንተ ደኣ ኮይኑስ እንታይ እያ እታ ሽግረ? ኣምላኸይ ዘቢለ ድየ ክትብሉ ክትኽእሉ ኣለኩም። ዳዊት ሲ ነቲ ታቦት ኣምላኽ ናብ ቦቱ ከምጽኦ ከሎ እተን ኣብዑር ምስ ነፈጻ ይብለና ምሽ? መን ተቐዚፉ ኣብኡ? ኡዛ ምስ ተቐዘፈ ኣባ እንተ ደኣ ኣንቢብኩሞ እንታይ ይብል? ነገር እንታይ ስለ ዝኾነ እዩ? ዳዊት ድማ ልቡ ጓሃየ ይብለና። ደሓር እንታይ ገይሩ? ነቲ መጽሓፍ እንታይ ገይርዎ? ኣምጽዎ፣ መርምርዎ። ከመይ ጌርካ ከም ዝተሓዝ ክፍለጥ ክኽእል ኣለዎ። በዚ ኣገባብ ስለ ተተሓዘ እዩ እንታይ ኮይኑ? ነፊጹ። ምኽንያቱ ኣብዑር ክጸርዎ ኣይፍቀድን እዩ ነይሩ። እንታይ ዝፍቀዶ? ካህናት እዮም፣ እሽ? ካህናት እዮም ዝፍቀዶም። ኣብዑር ክስከምዎ ስለ ዘይክእሉ፣ ስለዚ ብዘይ ኣገባብ ስለ ተጸረ እዩ እዚ ነገር መቕዘፍቲ መጺኡ ኢሉ ነቲ ነገር መርመሮ ይብለና። ሽዑ ምስ ፈለጦ ግና፣ ረእይዎ ኣሕዋተይ፣ ነገራት እንተ ደኣ ተበላሽና ንመለስ፣ ንመርምሮ፣ ህይወት ንመርምራ። ሽዑ ካብ ኣምላኽ እንተ ደኣ ዘንቢልና እንታይ ንግበር? ንመለስ። ገለ ትኸይድ ትኸይድ እሞ ይበላሸወካ ነገራት፣ ትምለስ፣ ትፍትሾ፣ ትኣትዎ። ስለዚ ከም ኣምላኽ ጽላል ዘይብልና ሰባት ኣይንመላለስ። ከም ንጉስ ሳኦል ኣይንኹን። ዋላ ታሪክ እንተ ደኣ ኣንቢብኩሞ ሳምሶም ረእይዎ። ሳምሶም ከማይን ከማኻትኩም እንታይ እዩ? ከማይን ከማኻትኩም እንታይ እዩ? ሰብ እዩ። ከም ፍቓድ ኣምላኽ፣ ኣምላኽ ፕሮግራም ስለ ዝደለየ ሃኒፅዎ እምበር ጉልበቱ ሓይሉ ብምንታይ እዩ? ሰብ እዩ፣ ተራ ሰብ እዩ። ምኽንያቱ ዋላ እቲ ቃል ኣምላኽ ብለና እዩ፣ ከም ተራ ሰብ ኮነ እዩ ዝብለና። ኣሜን። ምኽንያቱ እንታይ እዩ? ከም ተራ ሰብ ኮይኑ። ቅድሚኡ ግና ተራ ሰብ ኣይኮነን፣ ኣምላኽ ስለ ዝነበረ እዩ። ክንደይ ሓይልን ክብርን ክገብር ከሎሲ እግዚኣብሔር እዩ እኮ። ኣቱም ሰባት፣ ኣምላኽ እዩ እኮ እዩ ዝገብር ነይሩ። ነገር ግና ሳምሶም ግና ብሰንኪ እንታይ ምግባሩ? ንኣምላኽ ትጽላል ረእይዎ፣ ነቲ ክብሪ ኣምላኽ ምስ ኣልገሶ ግና ሳምሶም ድማ ከም ቀደሙ መሰሎ እሞ ብር ምስ በለስ ኣምላኽ ግና ካብኡ ከደ። ኣምላኽ ኣይክደና። ኣምላኽ ክብሩ ካባይን ካባኻትኩም ኣይውፃእ። ኣምላኽ ካብ ቤት ኣምላኽ ኣይውፃእ። ቤት ኣምላኽ ክብሪ ኣምላኽ ክምለስ እዩ ዘለዋ። ናብ ቤት ኣምላኽ ንምፃእ። ደገ ደገ ኣይንኺድ። ፋሉል ፋሉል ኣይንውፃእ። ብዘይ ኣምላኽ ንገብሮ ነገራት ከምቲ ዝበልክኹም ቃሉዓት ኢና፣ ቁሉዓት ኢና። ዕረፍትኻ የብልናን። ዕረፍተይ ዕረፍትኹም ኣብ ቃል ኣምላኽን ኣብ ቤት ኣምላኽን ጥራይን ጥራይን እያ። ኣብ ፍርሃት ኣምላኽ ጥራይ እያ ዘላ። ብዘይ ፍርሃት ኣምላኽ ምንባር ክንነብር ንኽእል ኢና። ነገር ግና ምንባሩ ክፉእ እዩ። ነቲ ክመጽእ ዘለዎ ከምዚ ዝበልኩምሲ እዮብ እግዚኣብሔርሲ ንፋስ ከእዝዝሲ፣ ጸላኣይ ንፋስ ከእዝዘሉስ ኣምላኽ ፍቓድ ስለ ዝሃቦ እዩ። ምድሪ እዚኣ ነብረላ ዘለና ተጨዲዳ ክውሕጠና ኣምላኽ ስለ ዘጽንዓ ጥራይ እዩ። ባሕሪ ቦቱ ምንታን ክኸጸነ፣ ካብ ቦቱ ምንታን ከይሰግር ኣጽኒዑ ድሓዞ ቃል ኣምላኽ ጥራይ እዩ። ባሕሪ ካብ ቦታ ክልግስ እንተ ደኣ ኢልዋስ እንታይ ኮይና ኣላ? እንታይ ኮይና? ተወዲያ። ጸላይ ገዲፈካ ኣለኹ እንተ ደኣ ኢልካስ ተወዲያ። ኣሕዋተይ፣ ኣምላኽ ኣይግደፈና። ኣምላኽ እንተ ገዲፉና እቲ ዝኸፍአ ጉዳይ ጥራይ እያ። ስለዚ ኸዓ እዩ ኣብ ታሪክ ኩሉ ስለ ነንብቦ ዘለና ኣምላኽ ከም መጠን ንኣምላኽ ዝደለይዎ ኣምላኽ ድማ እንታይ ይገብረሎም ነይሩ? ይርከበሎም ነይሩ። ሞጎስካ ይህቦም ነይሩ፣ ሓይሊ ይህቦም ነይሩ፣ ዓወት ይህቦም ነይሩ፣ ምስላጥ ይህቦም ነይሩ። ከም መጠን ንኣምላኽ ድማ ዝገደፍዎ እንታይ ይገብሩ ነይሮም? ቃልዕ ይኾኑ እሞ ናብ ምርኮ ይኸዱ፣ ናብ ባርነት ይኣትዉ። ሽኡ ድማ ናብ ኣምላኽ ይመልስዎ። ከምኡ እዩ ነይሩ ታሪክ። ስለዚ ታሪክ ኣይን ቃል ኣምላኽ ንሱ ስለ ዝብለና። ዋላ እዝራ እንታይ ኢልዎ? እዝራ ካብቲ ሓደ ልቡ ዝጓሃየስ እንታይ ነይሩ? መካበብያ የሩሳሌም እንታይ ገይሩ? ነዲዱን ፈሪሱን ነበረ ይብለና። እዝራ እንተ ደኣ ኣንቢብናዮ ስለ ዘለና፣ እዝራ ቀዳማይ ዝገበሮ ነገራት እንታይ እዩ? መካበብያ ቀጽሪ እንታይ ገይርዎ? ሓጺርዎ። ሓጺርዎ። ሕጸሩ ህጁ። ሓጽሮ ሕጹር ንኣምላኽ ብምፍራሕን ጥራይ እዩ። ልክ ንኣምላኽ ደፋር እንተ ደኣ ኮይናስ ኣይንድፈር እጂ። ንግደፎ። ቃልዓት ኣይንኹን፣ ቁልዓት ኣይንኹን። ስለዚ ኻይ እዝራ መሊሱ ነቲ መካበብያ የሩሳሌም ድማ ምስ ፈረሰት ጓሃየ ይብለና። ዋላ ትሪኦ ኸሙሽ ጽኑዕ ከተማሲ ዋላ እቲ ብምንታይ እዩ? ብመንጽር እቲ ሓጽሮም እዩ ምሽ? ሓጽሮም ድፍኦም። ድፋዕ ሕጂ ጽኑዕ ድፋዕ ንብሎ። ክስገር ዘይክእል ማለት እዩ። ማንም ክሰግሮ ዘይክእል። ስለዚ ማንም ክሰግሮ ዘይክእል ድፋዕ ንግበር። ድፋዕና ድማ ቃል ኣምላኽን ቃል ኣምላኽን ጥራይ እዩ። ድፋዕና ግና ፍርሃት ኣምላኽን ፍርሃት ኣምላኽን ጥራይ እዩ። ድፋዕና ግና ፍጹም ሰባት ክንከውን ጥራይ እዩ። ምኽንያቱ ንሱ ቅኑዕን ፍጹምን ነበረ ይብለና። ካብ ክፉኻ ዝርሓቕ፣ ካብ ክፉ ርሓቕ። በቃ፣ ርሓቕ፣ ርሓቕ እያ። ከም መጠን ዝርሓቕካዮ እንታይ ትኸውን? እንታይ ትኸውን? ከም መጠን ካብ ክፉ ዝርሓቕካዮ እግዚኣብሔር ድማ ንዓኻ ንቤትካ እንታይ ይገብር? ይህልወካ። ቤትካ ኸ እንታይ ይገብሮ? ይባርኾ። መሶብካ እንታይ ይገብር? በሎ። መሶብና ምንታይ ምሉእ ክኸውን? ካብ ክፉ ንርሓቕ። ስለዚ ሓጹር ኣምላኽ እዚ ይመስል። በዚ ነገር እዚ ክንከይድ ጽቡቕ እዩ። ካብ ኣምላኽ ኣይንውጻእ፣ ካብ ቤት ኣምላኽ ኣይንውጻእ፣ ፋሉል ኣይንኺድ፣ ደገ ደገ ኣይንኺድ። እንተ ደኸምኩ እኳ ኣብ ቤት ኣምላኽ ይሕሸኒ ኣነ። እንተ ወደቅኩ ኸ ኣብ ቤት ኣምላኽ ትሕሸኒ። ምኽንያቱ ጽባ ከልዕለኒ፣ ምኽንያቱ ጽባ ከተስኣኒ፣ ጸላኢ ግና እንታይ ክገብረኒ? ከጥፍኣኒ። ስለዚ ኣብ ቤት ኣምላኽ ንመላለስ፣ ኣብ ሓጹር ኣምላኽ ንኺድ። ስለዚ እንታይ ይብል ኣለኹ? ሓጹር ኣምላኽ ንሓዝ። ብዘይ ሓጹር ኣምላኽ ክንነብር ኣይንኽእል ኢና። እዚኣ ኣንቢበ ክውዳየ። ኣብ ቀዳማይ ጴጥሮስ 1:5 እንታይ ይብል? ቀዳማይ ጴጥሮስ 1:5፣ ንስኻትኩም ግና ኢልዎ፣ ብሓይሊ ኣምላኽ ብእምነት ነቲ ዳሕራይ ዘመን ክገሃድ ዘለዎ እተዳለኹም ምድሓን ተሓሊኹም ኣለኹም። ኣበይ? ነቲ ዳሕራይ ዘመን እንታይ ጌርኩም ኣለኹም? ከምዚ ጌርኩም እንታይ ጌርኩም ኣለኹም? እግዚኣብሔር ስለ ዝሓለወና እዩ። ክሳብ መወዳእታ እንታይ ጌርኩም እዮም ኢሎም? ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ፣ ንመን? ዳሕራይ ዘመን ክገሃድ ዘለዎ ተዳለዎ ምድሓን፣ ምድሓን ዝረኸብና ሰባት ኢና። ኣበይ ኢና? ኣብ ጽላል ኣምላኽ፣ ኣብ ጽላል ኣምላኽ ዝተዳለና ኢና። ስለዚ ኢኹም እሞ ተሓሊኹም ኣለኹም፣ ህልዋት ኢኹም ማለት እዩ። ዋላ ኣብ መዝሙር 91 ብምሉእ ከንብባ ኣይክእላን፣ ግን ኣብኣ እንተ ደኣ ኣንቢብኩማ ሲ፣ መዝሙር 91 ሲ፣ ምዚ ጽላል ኣምላኽ ብዙ፣ ኩላ እኳ እንተዘየንበብኩዋ ሲ፣ ብፍላይ ኣብ ኮቪድ እያ ተንቢባ እዚኣ፣ ምሽ? ያ፣ ፌመስ ነይራ። ኩሉ ሰብ ቴክስት ዝገብረልካ ኣብቲ ኮቪድ እያ ነይራ። ጥሽ ስለ ተብለካ፣ ካብ ዝመጽእ ገለ ገለ ገለ። ጽቡቕ ነይሩ። ምኽንያቱ እዚኣ ከንብባ እየ። ኣብ ጸግዒ እቲ ልዑል ዝሓድር። ኣበይ? ኣበይ? ኣብቲ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል እንታይ ይነብር? ነብር። ተረጋጊኡ ዝነብር። ሽዑ እግዚኣብሔር ጸግዒ ዕርደይ ዝውከሎ ኣምላኸይ ይብል ኣለኹ ኢልዎም። ካብ መጻወድያ ሃዳናይ ካብ ዝጠፍእ ፌራ ከናግፈካ እዩ። እንታይ? ረእይዎ። ኣብ ጽላል እንተ ደኣ ሃሊኻስ፣ ካብዚአን ዘለዋ ነገራት እንታይ ይገብረካ እዩ? ከናግፈካ እዩ። ብቀትሪ ዝባድም ኣለዉ። ጥሸል እናበሉ ዘሸግሩና፣ አ? ሕጂ እኳ ተገዲፍዎ 6 ፊት ገለ ንብል ነርና ኣብታ ስራሕና። ሕጂ ከምዚ ብጣዕሚ ሓደገኛ እዩ ዘሎ ማለት እዩ። ብጣዕሚ ሓደገኛ እዩ ዘሎ፣ ምሽ? ከም ዝተፈንዩ ገለ ገለ ይበሃል። ግና ኣባይን ኣባትክን ግና ኣይመጽእን። ምኽንያቱ ኣብ ጸግዒ እቲ ልዑል ስለ ሓድር፣ ኣብቲ ጽላል ኩሉ ዝኽእል ይነብር። እግዚኣብሔር ጸግዒ ዕርደይ ዝውከሎ ኣምላኸይ ይብል ኣለኹ ኢልዎ። ከምዚኣ ጥቕሲ ጌርና ዝሸንብና ኣነ ብፍላይ ኮቪድ ካብ መጻወድያ ሃዳናይ ካብ ዝጠፍእ ፌራ ከናግፈካ እዩ እሞ ብግልጋሊኡ እንታይ ገበረካ እዩ? ኣበይ? ጽላል ኣለካ፣ ጎልባብ ኣብለካ፣ ሓቓፊ ኣለካ። ኣሕዋተይ፣ ሓቓፊ ኣለኒ፣ ሓቓፊ ኣለኩም። ሰብ እኳ እንተረሓቐኩም ሓቓፊ ኣለኩም። ምኽንያቱ ብጉልባቡ ከጎልበካ ኣብ ትሕቲ ኣኽናፉ ኸዓ መጸግዒ እንታይ ትገብር ኢኻ? ትረክብ ኢኻ። ዝውርወር እንተተወርወረስ እንታይ ትገብር ኢኻ? ኣሎ ዝከላኸል ድፋዕ ኣለኒ። ከምዚኣ ገይረ ደፍእ። ኣምላኸይ ግና እሱ እንታይ ይገብሮ? ነቲ ኣብ ልዕሌና ዝውርወር ፈላጻ እንታይ ይገብሮ እዩ? የምክኖ። ስለዚ ብግልጋሊኡ ከጎልበካ ኣብ ትሕቲ ኣኽናፉ ኸዓ መጸግዒ ክትረክብ ኢኻ እሞ ሓቁ ዋልታይ ጸግዒ እዩ። እንታይ ኮነካ እዩ? ዕርዲ ኮነካ፣ ጽላል ኮነካ፣ ዋልታ ኮነካ፣ ሕቕፎ ኮነካ፣ ንሱ ኩሉ ኮነካ። ካብ ስንባደ ለይቲ ኣበይ? ካብ ስብ መዓልቲ ዝውርወር ፈላጻ ኣሎ ማለት እዩ። እንታይ ማለት እዩ? ኣሎ። ብለይቲ ዘሰንብድ ነገር ኣሎ ኣሕዋተይ። ነገር ግና ጥዑም ምእንታን ክትድቅሱ ኣብ ጽላል ኣምላኽ እተዉ። ብቀትሪ ዝውርወር ኣሎ፣ ፈላጻ ኣሎ፣ ሕማም ፌራ ኣሎ። ነገር ግና ኣባኻ ምእንታን ከይበጽሕ ኣብ ጽላሉ እተዉ፣ ኣብቲ ሕቕፉ እተዉ። ካብ ስንባደ ለይቲ፣ ካብቲ ብመዓልቲ ዝውርወር ፈላጻ፣ ካብቲ ብጸልማት ዝኸይድ ፌራ፣ ፌራ ኣሎ። እንታይ ኣሎ? ፌራ ኣሎ። ነገር ግና ኣባኻን ኣብ ቤትካ ምእንታን ከይመጽእ ኣበይ ኪድ? ኣብ ጽላሉ ኪድ። ካብቲ ብጸልማት፣ ኦኬ፣ ካብቲ ጥቓኻ 1000 ኣብ የማንካ እውን ሕልፊ ክወድቅ እዮም። ኣባኻ ግና እንታይ ይገብሩን እዮም? ሓደጋ እኳ እንተመጸ፣ ጥፍኣት እኳ እንተመጸ፣ ኣብ መንጎኻ እንታይ ይገብርኒ? ኣባኻ ኣይመጽእን እዩ። ከምኡ ትብሉ ኢኹም? ሰባት ሲ ሓደ ሓደ ግዜስ እንታይ ስለ ዝኾንና ኢና? ሓለዋ ስለ ዘሎ እዩ። መኪና ሙሉ እንዳተገምጠለሲ ንስኻስ ሓንቲ ከይተሓረምካ ትወፅእ። ሓለፋ እንታይ ስለ ዘለካ እዩ? ሓለፋ ጽላል ኣምላኽ ስለ ዘለካ። ኣሕዋተይ፣ ኣብ ሓዊ እኳ እንተደረበካ ከም ዳንኤል ኣምላኽ ጽላል ነይርዎ። ነቲ ሓዊ እንታይ ይገብር ኣይክእልን እዩ፣ ኣይሕልፎን እዩ፣ ኣይሕልፍን እዩ። ኣምላኽ ኣይሕልፍን እዩ። ስለዚ የዋጻና እዩ፣ የዋጻና እዩ፣ የዋጻኒ ኣነ ኣብ ኣምላኽ ምንባር የዋጻኒ እዩ። ምኽንያቱ ካብዚአን ኩለ ነገራት ክስውረኒ ይኽእል እዩ ኣምላኸይ። ካብ ሓደጋታት ከውፃኒ ይኽእል እዩ ኣምላኸይ። ምኽንያቱ የዋፃኒ፣ የዋፃኩም እዩ። ንሸማቐቐሉ ጉዳይ ኣይኮነ ናብ ኣምላኽ ምንባረይ፣ ንኣምላኽ ምንባረይ የዋፃኒ፣ የዋፃኩም እዩ ከዓ እዩ። ስለዚ ብሕድኣት ምንታን ክትነብሩ። ስለዚ እዚ ክንኩለን ኣለዋ። ሽዑ እንታይ ኢልዎ? ኣብ ጥቓኻ 1000 ኣብ የማንካ እውን 1000 ክወድቁ እዮም። ኣባኻ ግና እንታይ ይገብርኒ? ንምንታይ ሲ ኣይወድቕ ኣባኻ ዘይበፅሕ? ፅላል ስለ ዘለካ እዩ። ዕርዲ ስለ ዘለካ እዩ። ክብሪ ኣምላኽ ስለ ዘለካ እዩ። ስለዚ እንታይ ኢልዎ? ብዒንትኻ ጥራይ እንታይ ትገብሮም ኢኻ? ክጥምቶም ኢኻ። ዋይ፣ ወደቓ፣ ወደቓ፣ ጠፉ፣ ጠፉ ትብል ንስኻ ኸዓ እንታይ ትገብር? ሰብ ክጭነቕ ንስኻ ኸዓ እንታይ ትገብር? ትስሕቆ። ጎይታይ፣ ንስኻስ እንታይ ስለ ዝኾንካ? እንታይ ስለ ዝኾንካ ኢልዎ ኣብ ቁፅሪ 9፣ ጎይታይ፣ ንስኻስ እንታይ ስለ ዝኾንካ? መዕቆበይ ኢኻ ኢለካ እዩ እሞ፣ እንታይ? ንልዑል መጸግዒ ስለ ዝገበርካዮ፣ እከይ ዘበለ ኣይክረኽበካን እዩ። ስቓይ እውን ኣብ ድንኳንካ እንታይ ይገብርኒ? ኣይክቐርብን ኢልዎ። ኣብ ኩሉ መገድኻ ክሕልወካ እዩ። ኣበይ? ኣብ ኩሉ መገድኻ። ንመላእኽቱ ክእዘልካ እዩ እሞ፣ እግርኻ ብእምኒ ከይትዕንቀፍሲ፣ ኣብ ልዕሊ ኣእዳዉ ክጾሩኻ እዮም። ኣብ ልዕሊ ኣንበሳን ተመንን ክትኸይድ ኢኻ፣ ኪዳን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈለጦ ከልዕሎ። ኣብዚኣ ሕጂ ታሪክኩም፣ ኣብዚኣ ፍቓድኩም ክትኣትዉ ኣለኩም። ፍቓድ ዘይብልኩም እዚአን ኩለን ኣይመጻኩምን እዩ። ስለዚ ኣጥቢቑ ስለ ዘፍቀረኒ ከናግፎ እየ፣ ንስመይ ስለ ዝፈለጦ ከልዕሎ እየ። ክጽውዓኒ ኣነ እውን ክምልሰሉ እየ። ብጸበባ ምስኡ ክኸውን እየ፣ ከናግፎ እየ፣ ከኽብሮ እየ። ነዊሕ ዕድመ ከጽግቦ እየ፣ ምድሓነይ እውን ከርእዮ እየ። ጽላልኩም ከም መጠን ፍርሃትኩም፣ ጽላልኩም፣ ሓጹርኩም ከም መጠን እንታይ እዩ? ንኣምላኽ ምድላይኩም እዩ። ንኣምላኽ ኣይደለኹምዎን፣ ሓጹርኩም እንዳረቐቐ ክኸይድ እዩ። ሓጹርኩም ከም መጠን ንኣምላኽ፣ ፍርሃት ኣምላኽ ዘለኩም እዩ። ሓጹርኩም ከም መጠን ፍጹምነትኩም እዩ። ፍጹማት ክንከውን ኣምላኽ ኢልና እዩ። ስለዚ በዚ ክውድእ ይደሊ። ኣሕዋተይ፣ ሓጹር ዘለና ሰባት ምንታን ክንከውን። ብዘይ ሓጹር ኣይንመላለስ። ሓጹር ዘለና፣ እዚአን ኩለን ንብሎ ዘለና ምንታን ክሕሸና፣ ክሕሸኩም፣ ክሕሸኒ፣ ንዓይን ንቤተይን ክሕሸኒ። ምሽ ቃል ኣምላኽ ከመይ ኢሉስ፣ ንስኻ ደሓን እሞ ንስኻን ቤትካ እንታይ ክገብር ኢልዎ? ክድሕን ኢኹም። እንታይ ማለት እዩ ጂሱ? ቀደምስ ርእይዎ። ኣምላኽሲ በቃ ናትካ ዘበለስ ኩሉሲ፣ ምኽንያቱ ጸላኢ ንዓኻ እንተስኢንካስ ብደገ፣ ምሽ ሓደ ሓደ ግዜ ልቢ ሰባት ምሽ ብደቆም ገለ ወይ ብንብረት ጓሃይ ይመጽእ፣ ጸላኢ ምንታን ከጥቅዓካ ኣምላኽ ይፈልጥ እዩ። ስለዚ እንታይ ይገብሮ? ኩለን ናትካ የጉህየኻ ስለ ዝፈልጥ እንታይ ይገብረን? ይሕልወን እዩ። ጸጥ ኣቢሉ ይሕዘን እዩ። ሓንቲ ጥራይ ኣነ ንስኻትኩም ፍቓደይ ፍቓድኩም ንኣምላኽ ጥራይ ንገዛእ እየ። ኣሕዋተይ፣ ንኣምላኽ፣ ቤት ኣምላኽ ነፍቅሮ። ኣብ ጽላል ኣምላኽ ምጹ፣ ኣብ ቤት ኣምላኽ ምጹ። ብዘይብኡ ኸዓ ውሕስነት የብልናን። እዚኣ ንነብረላ ዘለና ምድሪ ውሕስነት የለን። ኣብቲ ከውሒ፣ ኣብቲ ክርስቶስ እንታይ ንግበር? ንጽናዕ። ምሽ እቲ እምኒ ዝወደቐቶ እንታይ ይገብሮ ኢልዎ? ይጭፍልቆ። እቲ ደም እዩ እንታይ ገይርዎም? ደቂ እስራኤል ኣብ ፋሲጋ ግዜ እንታይ ገይርዎም? ኣድሒንዎም። እቲ ደም ዘይብሉ ግና እንታይ ይገብር ኢልዎ? መቕዘፍቲ እንታይ ይገብር እዩ? ኣብ ቤቱ ክኣቱ እዩ። ርእይዎ፣ ርእይዎ፣ ጽላል ርእይዎ። እግዚኣብሔር ኣነ ዘይርእዮ ነገራት ግና ይሕልወኒ። ኣብ መገዲ፣ ኣብ ደገ፣ ኣብ ስራሕኹም፣ ኣብ ጎረቤትኩም፣ ኣብ ኩሉ ነገራትኩምና ኣነ ዘይንርእዮ ኣምላኽ ይሕልወኒ። ስለዚ እግዚኣብሔር በዚ ነገር ክንውድእ ይደሊ። እሺ፣ ንእሽተይ ክንጽሊ ኢና። እስኪ ንእሽተይ ጸልዩ። ኣሕዋተይ፣ ውሕስነትና ምስ ኣምላኽ ዘለና ርክብ እዩ። ከምቲ ቃል ኣምላኽ ዝብሎ፣ ንሱ ፍጹም ሰባት፣ ፍጹማት ክንከውን፣ ንኣምላኽ ዘፈርህ ብሓቂ ኣብ ማእከልና ንኣምላኽ ዘፈርህ ልቢ ክህሉ፣ ደፋር ልቢ ክህሉ፣ ድፍረትና ንኻልእ ይመስል ይኸውን እምበር ንገዛ ርእስና ቁልዓት ኢና ንኸውን። ንኣምላኽ ዘይምድላይና ንኻልእ ሰብ ይመስል እምበር ንገዛ ርእስኻ ኣብ ውድቀት ኢኻ ተእትዎ። ስለዚ ንኣምላኽ ብምፍራህ፣ ንኣምላኽ ብምድላይ፣ ንኣምላኽ ብምጽማዕ ሽዑ ጽኑዓት፣ ኣምላኽ ድማ ጽኑዕ ዕርዲ ይኾነና። ኣምላኽ ምንታን ጽኑዕ ዕርዲ ክኾነና ከም መጠን ፍርሓትና እዩ። ኣሕዋተይ፣ ፍርሓተይ ፍርሓትኩም፣ ድሌተይ ድሌታትኩም፣ ባህገይ ባህግታትኩም ንኣምላኽን ንኣምላኽን ጥራይ እዩ። ብዙ ነገር ዝጎደለ ይመስል፣ ነገር ግና ንሱ ይኮነን ንዓይ ሕቶይ። ሕቶይ ንዓኻ ምድላይ ይበልዎ። ስለዚ ንዓኻ ካብ ረኸብኩ ኢለ ነቲ ምንጪ ዝኾነ ክርስቶስ፣ ነቲ ምንጪ ዝኾነ እንተ ደኣ ሒዝና ፈውሲ ክበዝሓና እዩ። ነቲ ምንጪ ዝኾነ ነገራት እንተ ደኣ ደሊናዮ ነገራት ክሳኻዓልና እዩ። ነቲ ኩሉ ዝኽእል እንተ ደኣ ሒዝናዮ፣ ነቲ ኩሉ ዝኽእል እንተ ደኣ ጠቢቕናዮ ኩሉ ነገራት ክኸውን እዩ። እስኪ ንእሽተይ ልብና ንርኣዮ፣ ክንምርምር። ሓጹርና ፈሪሱ ከይህልው፣ ቤት ኣምላኽ ፈሪሳ ከይትህልው፣ ኣብ ነንሕድና እውን ፈሪስና ከይንህልው፣ ኣብ ልዕሊ ሓወይን ሓፍተይን ዘለኒ ኣመለኻኸታ ፈሪሱ ከይህልው ኣምላኽ ይደልየና እዩ። ምኽንያቱ ቃል ኣምላኽ ከምቲ ኣነ ዘፍቀርክኹም ንስኻትኩም ድማ ኣብ ነንሕድኩም ተፋቐሩ ዝበለና፣ እዚ ዕርዲ እዩ፣ እዚ ጽላል እዩ፣ ሓጹር እዩ። እዚ ነዚ ሓጹር ከይነፈርስ ህይወተይ ክንጥንቀቐሉ ኩሉ ግዜ ክንሪኦ ይደሊ እዩ። ስለዚ ዳዊት ምን ኢልዎ ኣብ 91፣ እግዚኣብሔር ሓላዊ ኢልዎ፣ ሓላዊኹም ድማ ኣይታኸስን እዩ። እግዚኣብሔር ኣይታኸስን እዩ። ነገራተይ ብሰላም ምንታን ክነብር፣ መሶበይ ምንታን ክበዝሕ፣ ንኣምላኸይ ምፍራሕ ጥራይ ይሕሸኒ። ኣነ ግና ንኣኻ ምፍራሕ ጥራይ ይሕሸኒ። ኣቦ፣ ኣሕዋተይ፣ ኣብ ዝኸድናዮ ንኸይድ፣ ኣብ ቤት ኣምላኽ ክንዕቆብ፣ ኣብ ቤት ኣምላኽ ክንዓብይ፣ ኣብ ቤት ኣምላኽ ድማ ካብ ቤት ኣምላኽ ክንወጽእ ኣምላኽ ኣይደልየናን እዩ። ስለዚ እዩ የሱስ ድማ ኣብቲ ራእይ ዮሃንስ ዝዛረቦ ነታ ማሕበሩ እዩ ዘፍቅራ። ንማሕበሩ ክነፍቅሮ ኣምላኽ ይደልየና እዩ። ነታ ዝተበጅዋ ማሕበሩ ኣንጻር ማሕበሩ ከይንከይድ፣ እታ ክወስዳ ዝደሊ እውን ነታ ቤተ ክርስቲያን እዩ ዝወስዳ። ነታ ኣብ ጽላል ዘለዎ ሰብ፣ ኣብ ፍቓድ ኣምላኽ ኮይኖም ብሕብረት ንኣምላኽ ዝደለዩ ሰባት እግዚኣብሔር ድማ ኣብኡ ይጥምተ እዩ። ከም ድሌትና ይንመላለስ። ኣነ ግና ኣብቲ ቃልካ ክዕቆብ፣ ኣብቲ ስኻ ዝበልካኒ ቦታ ክኸውን፣ ኣብቲ ስኻ ዝመረጽካዮ ድማ ክኸውን፣ ኣብቲ ዝጸዋዕኻኒ ድማ ክመላለስ እስኪ ርድኣኒ በሎ። ኣሕዋተይ፣ ከም መጠን ንኣምላኽ ንደልዮ፣ ከምኡ ድማ ጽኑዕ ዕርዲ ንኸውን። ዘይትድፈሩ ትኾኑ፣ ዘይንድፈር ንኸውን። ስለዚ እዩ ንቤት ኣምላኽ ከም ድሌቱ ዘፍርሳ ዘሎ ነገራት ሓጹር ስለ ዘይብላ እዩ። ኣብ መንጎ ኣሕዋት ጽልኢ ዝዘርእ ነገራት፣ ኣብ መንጎ ሓወይ፣ ኣብ መንጎ ሓፍተይ፣ ኣብ መንጎ ኣገልገልቲ ክንለዓለሉ ዘለና ሓጹር ዘለና ስለ ዝኾንና ኢና። ሓጹረይ ግና ምፍራሕ ኣምላኽ ጥራይ እዩ። ሓጹረይ ግና ይቕረ ምባል እዩ። ሓጹረይ ግና ምሕረት ምግባር እዩ። እዚ ምስ ንገብር እግዚኣብሔር ድማ ተዋጋኢ ይኾነና። እግዚኣብሔር ሆይ ነመስግነካ ኣለና። ንስኻ ኣብ ልዕሊ ኩሉ ንጉስ ኢኻ እሞ ክብሪ ንህበካ። ኣቦ፣ ህይወተይ፣ ህይወት ኣሕዋተይ ኣብ ጸጽባቕ ምሳኻ ክንጠብቕ፣ ንቃልካ ክንምርምር፣ ኣብ ቃልካ ድማ ጸኒዕና ክንነብር ንስኻ ትረዳና ንጽሊ። ከምቲ ቃልካ ንስኻ ሓጹርና ኢኻ እሞ ካብ ኩሉ ክፉእ ስለ ዝስውረና ክብሪ ንህበካ ኣለና። ሕጂ እውን ኣብ ኩሉ ዘበናትና ምሳኻ ምጥባቕ ክኾነና፣ ምሳኻ ምልጋብ ክኾነልና፣ ንዓኻ ምድላይ ጥራይ ክኾነልና፣ ሓቐናይ ኣሕዋተይ ንዓኻ ምድላይ ክኸውን ብሽም የሱስ እጽሊ ኣለኹ። ኣቦ፣ ንስኻ ክበር፣ ኣብ ቤተይን ኣብ ቤት ኣሕዋተይን ክበር፣ ኣብዚ ቤት ክበር፣ ኣብቲ ክመጽእ ዘለዎ ምንታን ክንጸባበየካ ብቅድስና ብኽብሪ ክትመጽእ ከለኻ ክንቀባበለካስ፣ ኣቦ፣ ንኣእምሮይ ንኣእምሮ ኣሕዋተይ፣ ንልበይ ንልቢ ኣሕዋተይ ክትቅድስ እጽሊ ኣለኹ። ኣብ ቅድስና ክንነብር፣ ኣብ ፍርሃትካ ክንነብር፣ ኣቦ፣ ንስኻ ደግፈና። ነቲ ክንገብሮ ዘይግባና ንገብሮ ኸዓ እግዚኣብሔር ሆይ እንዳቐጻዕኻ ናብ ትኽክለኛ መገዲ ስለ ትመርሓና ባርኸካ። ብነገር ኩሉ ስምካ ይኽበር። ብሽም የሱስ።